ሰላም ተኸታተልቲ ናይዚ ቻነል፣ ከመይ ትኾኑ? ጽቡቕ ክትኮኑ ናይ ወትሩ ትምኒትናን ባህግናን እዩ። ሎሚ እውን ከም ወትሩ ልዑል ኣገዳስነት ዘለዎ ትሕዝቶታት ሒዝናልኩም ቀሪብና ኣለና። ክሳብ መወዳእታ ናይዚ መደብ ምሳና ክትጸንሑ ብኽብሪ ንዕድመኩም። መሳጥን ኣገዳስን ትሕዝቶ እዩ ክኸውን ናይ ሎሚ እውን። ስለዚ ላይክ ምግባር፣ ሼር ምግባር፣ ሃናጺ ርእይቶታትኩም ብምግዳፍ ድማ ክትድግፉና ከም ወትሩ ጻውዒት ንገብር። ስለቲ ኩሉ ትገብሩልና ድማ ደጊምና ደጋጊምና ከነመስግን ደስ ይብለና። ናይ ሎሚ ኣርእስቲ መጀመርያ ሓንቲ ቪድዮ በዚኣ ክንጅምር ከም መኽፈቲት ትኮነና። Even Ethiopia, that big country, no access to the sea. So, and people are not working to solve that. They are content. President, minister, what are you ministering? You are not solving the issue of market. You are not solving the problem of access to the ocean. How would you develop? How exactly? እዚ ንሪኦ ዘለና ምናልባት ምስዚኣ ከተኣዘልኩም ሓደ ኣፊቱ። In the Horn of Africa, the port of Assab sits quietly on Eritrea's southern coast, a dormant harbor at the center of a new geopolitical storm. Once a vital economic lever for Eritrea, Assab now represents hope for breaking isolation and redefining the nation's future. For landlocked Ethiopia, the port is an obsession, a lost connection to the sea, now deemed essential for survival. The Red Sea, a vital artery for global trade, makes Assab's location near the Bab el-Mandeb Strait especially strategic. Its revival could unlock Eritrea's economic potential and shift the balance of power in the region. Gulf states like the UAE and Saudi Arabia see Assab as a strategic asset, vying for influence in this crucial maritime corridor. The world watches closely, as the fate of Assab could either spark conflict or open a path to prosperity and survival. ከም ንሪኦ ዘለና እዚ ጉዳይ ናይ ኣፍደገ ባሕሪ ዝብል ሕማም ወይ እውን I don't know ብኸመይ ክንገልጾ ንኽእል እውን ንጹር ኣይኮነን። ብዝተፈላለየ መንገዲ ብዛዕባኡ ዓጀው ምባል ብብዙሕ መንገዲ ኢና ንርኢ ዘለና። እቲ ኣፍደገ ባሕሪ ዝብል ድማ ዳርጋ ናብ ዓሰብ ዝብል ዝዘበለ እዩ። ብቐደም እዩ ኢትዮጵያ ብካልእ ሃገራት ጌራ ዶ ገለ ዶ ዝብሉ ዘለዉ እምበር፣ ሕጂ ዳርጋ ኩሉ ሓይሎም ናብ ዓሰብ ዝብል ዘተኮረ እዩ። ግን እቲ ዝነበረ ፕሮፓጋንዳ to some extent ጎዲሉ ኣሎ። ምኽንያቱ ኣፍደገ ባሕሪ ዝብል ሎሚ ብካልእ መንገዲ ተተኪኡ ዘሎ ኣሎ። ነቲ ናይ ኣፍደገ ባሕሪ ፕሮፓጋንዳ ክገድፍዎ እንጌራ ስለ ዝኾነ፣ ልዕሊ ኩሉ ድማ ኣጀንዳ ስለ ዝኾነ፣ ካብኡ ንላዕሊ ግን ኣብቲ ውሽጣዊ ኩነታቶም እዩ። እዚ ናይ ኣቐዲመ ከርእየኩም ጸና። They have invited me to talk to the National Defense College tomorrow. I will talk more about this issue of waking up. ነገ በብሔራዊ መከላከያ ኮሌጅ ንግግር ለማድረግ አቅጃለሁ። ከም ንሪኦ ዘለና እዚ ፕሬዚደንት ናይ ኡጋንዳ ዩወሪ ሙሰቪኒ እዩ። ገለ ካብተን ኣፍደገ ባሕሪ ዘይብለን ሃገራት እዩ። ስለዚ ኢትዮጵያ ትገብሮ ዘለና ርእዮም ከም ብዛዕባኡ ክዘራረቡ ከም ዝደላ መንግስቲ ናቱ ኢትዮጵያ ትገብሮ ዘላ ከም ሓደ ኣገዳሲ ነገር ከም ዝርእዮ እዩ ኢሉ። እንታይ ንማለቱ እዩ? ናብ ታንዛንያ ድዩ ነገር ክደሊ? ናብ ኬንያ ድዩ ነገር ክደሊ? I don't know። ብሓፈሻ ኣፍደገ ባሕሪ ዝብል ኣጀንዳ ነተን ኣፍደገ ባሕሪ ዘይብለን ሃገራት ኢትዮጵያ ክትገብሮ ትኽእል ሓደ ቅድመ ኩነት ወይ እውን ሓደ ኣርኣያ ክኾኖም ይኽእል እዩ። እዚ ማለት ድማ ኢትዮጵያ ንዓለም ለኻዊ ሕጊ ረጊፃ ወይ እውን ጥሒሳ ናብ ኤርትራ ገፃ ክትገብሮ ትኽእል ወይ እውን ናብ ካልኦት ሃገራት ክትገብሮ ትኽእል ንኻልኦት ሃገራት ሕማቕ ኣብነት ክኸውን ከም ዝኽእል ንምግንዛብ ዝኣክል እየ ዘምፅኦ ዘለኹ እምበር ኢትዮጵያ ትገብሮ ዘላ ቅዱስ ተግባር ስለ ዝኾነ ወይ ቅቡል ተግባር ስለ ዝኾነ ኣይኮነን። Anyway፣ በቲ ኮይኑ በቲ እቲ ጉዳይ ናይ ኣፍደገ ባሕሪ ዝበሃል ምስ ኡጋንዳ ብዙሕ ምቅርራባት እዮም ዝገብሩ ዘለዉ። ኢትዮጵያ ካብኡ ዝተበገሰ ንከሐጉሶም ኢሉ ዝተዛረቦ እዩ ክኸውን ዝኽእል። ካብኡ ሓሊፉ ዝኾነ ትርጉም ክህልዎ ዝኽእል ዘረባ ክብል ኣይክእልን እየ ኣነ። There is no point ስለምንታይ ብዛዕባኡ ክዛረብ ክኢሉ። Pretty much ንዑ ዝምልከት ኮይኑ ኣፍደገ ባሕሪ ብኡጋንዳ ሕጂ ናብ ኬንያ ከይዳ ወይ ናብ ታንዛንያ እዚ ኣቢ ዝብሎ ዘሎ ብፍጹም ተኣምር ተቐባልነት ክረክብ ኣይክእልን እዩ። ብፍጹም። ኣቢ ኣሕመድ ንኤርትራ ካብ ዓለም ዝተነጸለት እያ፣ ዓለም ኣይትሰምዓን እያ፣ ዝገበርና እንተገበርና ቅድሚ ሕጂ ሸለል ኢሎምና እዮም፣ ሕጂ እውን ሸለል ክብሉና እዮም ካብ ዝብል ዓሻ ገምጋም ብተንኮል ዝተመልአ ርእሲ ዝተበገሰ ዓንዳሪ ኣካይዳን ዕሸላዊ ኣካይዳን ዝተበገሰ ደኣሉ እምበር ብዝኾነ ይኹን ኣብ ዓለም ተቐባልነት ክረክብ ዝኽእል ወይ እውን ካልኦት ክስዕብዎ ስለ ዝኽእሉ ኣይኮነን። Now, that aside፣ ሓደ ካብቲ ኣብዚ ቅንያት ንሪኦ ዘለና ምናልባት ናብቲ ናይ ኤርትራ ምስ ኣሜሪካ ቁሩብ ቅድሚ ምስጋረይ እዚ ዘረባ እዚ ብብዝሒ ሸር ዝብልዎ ዘለዉ እዩ። ችግኝ ተክለናል እዚህ ቦታ። ነገር ግን የዛሬ 3 ወር ወጥቼ ዛፍ አልጠብቅም እኔ። ዓመት፣ 2 ዓመት፣ 3 ዓመት፣ 4 ዓመት ቆይቶ መልካም ዘር፣ መልካም ሲድ ከሆነ ጊዜውን ጠብቆ ዛፍ ይሆናል። በእኛና በእኛ ጎረቤቶች መካከል ያለው ኮሚኒኬሽን እንደዛ ነው። መልካም ዘር እንዘራለን። ለምሳሌ ቀይ ባህር እንነጋገር ያስፈልጋል፣ በሰላም በንግድ ስርዓት ብለን እንናገራለን፣ እንተክላለን። መልካም ዘር ነው። ጊዜውን ጠብቆ ዛፍ ይሆናል። በግጭት በኃይል አናደርግም። በሰላማዊ መንገድ በንግግር ይሆናል። ለምን? ለሁሉ ሕጂ ከም ንሪኦ ዘለና ብሰላማዊ መንገዲ ብዲስካሽን ናይ ኣፍደገ ባሕሪ ሕቶ ክገብር ከም ዝደሊ ዘሎ፣ ልክዕ ከምዚ ዘርኢ ሎሚ ዘሪእካዮ ጽባሕ ፍረ ዘይትበካ እንገብሮ ዘለና እዚ ዓንዳሪ ዘረባ፣ እዚ ቀስቃሲ ዘረባ፣ ንልኡላውነት ናይ ሃገራት ክደፍር ዝኽእል ዘረባ እንታይ ዝብሎ ዘሎ? ልክዕ ከም ዘርኢ ዘሪእና ድሕሪ ዝተወሰነ ፍረ ናቱ ክንረክብ ንኽእል። ነዚ ተንኮል ንዘርኦ ዘለና ድማ ኣብ ዝመጽእ ሕጂ እንተዘይሰለጠና ኣብ ነዊሕ ግዜ ክሰልጠና ይኽእል ዝብል ናይ ብሓቂ ሓደገኛ፣ ናብቲ ዞባ ሓደጋ ከምጽእ ዝኽእል ዘረባ እዩ ዝዘርእ ዘሎ። ነዚ ድማ እቶም ናቱ ፕሮፓጋንዳ መሺን ብዝሰፍሐ መልክዕ እዩ ሼር ዝገብሮ ዘሎ። ውልሲ ናበይ ክኸይድ እዩ? ንሱ ድዩ ነዚ ነገር እዚ ከሳልጦ? እታ ንሱ ዝዘርኣ ዘሎ ድያ ተገምጢላ ንዑ ክትበልዖ? ንግዜ ጥራይ ኢና ክንገድፎ ንኽእል። ካብኡ ናብኡ ቅድሚ ዓመት ወይ እውን ቅድሚ 6 ወርሒ ነዚ ዘረባታት እዚ ክዛረብ ከሎን ሕጂ ብዚያ ዘለናዮ ኩነታት ኮይንና ክንሪኦ ከለና ዓብዪ ፍልልይ ፈጢሩ ዘሎ። ኤርትራ ፍሉይ ምንቅስቃሳት ወይ እውን ፍሉይ ወተሃደራዊ ምድላዋት ስለ ዝገበረ ዘይኮነ፣ ኣቢ ብዝኽተሎ ዘሎ ፖሊሲ ኣብ ውሽጢ ዓዱ ካብ መዓልቲ ናብ መዓልቲ ዕድመ ስልጣኑ ወይ እውን ቁፅፅር ናቱ ኣብቲ ሃገሩ እናደኸመ እናወደቐ እዩ ዝኸይድ ዘሎ። ስለዚ እቲ ሕቶ ንሱ ንወለዶ ይሓስብ ኣሎ፣ ንበዓልካ እስኻ ትመርሖ ዘለኻ መንግስቲ ኸ ንዓመታት ይቕፅል ዶ እዩ እቲ ሕቶ። ደሓን ንስኻ እስቲ ናትካ ተንኮልን ኣጀንዳን ቅድሜኻ ዝነበሩ መራሕቲ ዝገብርዎ ዝነበሩን ናበይ ኣብፅሕዎም ካብኡ ክንዲ ትምሃር። ሓንቲ ቪድዮ ነይራ ኣብዚ ምፅኤልኩም ነይራ፣ ኣቢ ኣሕመድ እንታይ ይብል ነይሩ? እዞም ንዓይ ዝቃወሙኒ ዘለዉ ሲ ካብ ታሪክ ዘይመሃሩ፣ ሃይለ ስላሴ እንታይ ኮይኑ ወዲቑ፣ ደርግ እንታይ ኮይኑ ወዲቑ፣ ኢህወደግ እንታይ ኮይኑ ወዲቑ፣ ገለ ካብኦም ኣይትመሃሩን ዲኹም ይብል። ካብኦም ክመሃር ዘይከኣለ ሰብ ተሎ ቁፅሪ ሓደ ንሱ እዩ። ኩሎም እዞም ትብሎም ዘለኻ ኣፍ ደገ ባሕሪ ናይ ኤርትራ እናቋመቱ ዝጠፍኡ መራሕቲ እዮም። ኩላቶም ሓደ ብሓደ ማለት እዩ። ስለዚ ንስኻ ድማ ልክዕ እቲ ናይ ቅድሚ ሕጂ ዝነበረ ንምድጋም ኣብ ኣጋ ዕርበቱ ብዝመፅኦ ዘሎ መንገዲ መዕረቢቱ ክትከውን ከም ትኽእል ኢና ግምት ዘለና። ዳት ኣሳይድ፣ ነዚ ገዲፍና ሕጂ ናብ ናይ ኤርትራ መጀመርያ ክልተ ኣርቲክልስ ከቕርበልኩም እየ። ሓንቲ ኣርቲክል ኣብዚ ወፂኣ ዘላ እንታይ ትብል ኣርቲክል እያ? Trump reverses Biden's negative policy toward Eritrea። ስለዚ ንመጀመርያ ከም ሓደ ፓብሊክ ኣርቲክል ነዚ ጉዳይ እዚ ክዛረበሉ ጀሚሩ ኣሎ። መብዛሕተን ሚድያታት ብጀካ ቢቢሲ ትግርኛ ወይ እውን ምስ ኤርትራ ቅርበት ዘለዎ ሚድያታት ብዙሕ ክፅሕፋሉ ኣይከኣለን ኣለዋ። ምክንያቱ ምንጪ ናይ ኤርትራ ሚኒስትሪ ሓበሬታ ጥራይ ደብዳቤ ዝመፀቶም ስለ ዝገለፁ፣ እንታይ እዩ እዚ ደብዳቤ እዚ ትርጉሙ፣ ናበይ ገፁ እዩ ክኸይድ ዝኽእል ንዝብል ክሳብ ሕጂ ብዕምቆት ክግለፅ ኣይከኣለን ኣሎ። ስለዚ ሓደ ካብቲ ኣብዚ ኣርቲክል ዝበልዎ፣ US President Donald Trump has announced an official change of policy toward Eritrea, introduced during the Biden administration. ስለዚ ልክዕ ከምታ ኣብቲ ደብዳቤ ናብ ኤርትራ ተሰደደት ዝተባህለ፣ ኣብዚ እንታይ እዮም ዝብሉ ዘለዉ? ዶናልድ ትራምፕ ነቲ ባይደን ዝኽተሎ ዝነበረ፣ ምምሕዳር ባይደን ዝኽተሎ ዝነበረ ሕማቕን ሰይጣናውን ፖሊሲ ናብ ኤርትራ ክቕይሮን ክግምጥሎን ይሓስብ ከም ዘሎ እዮም ዝገልጹ ዘለዉ። To this effect, the White House issued a letter to Eritrean President Isaias Afwerki on July 30, pointing out that Trump is reversing the negative harmful damage of Biden administration around the globe. ስለዚ ናብ ኤርትራ ጥራይ ዘቕንዐ ዘይኮነ፣ ናብ ካልኦት ዓለማት እውን ባይደን ዝኽተሎ ዝነበረ ሓደገኛ ፖሊሲታት ኣብ ምቕያር ይኸዱ ከም ዘለዉ ኣብታ ደብዳበ ገሊጹ። President Afwerki was one of the first African leaders to send a letter of congratulation when Donald Trump won the White House in November last year. ስለዚ ፕሬዚደንት ዶናልድ ትራምፕ ሓደ ካብቶም፣ ኖ፣ ፕሬዚደንት ሃገረ ኤርትራ ፕሬዚደንት ኢሳያስ ኣፈወርቂ ሓደ ካብቶም ድሕሪ ምዕዋት ናይ ፕሬዚደንት፣ ካብቶም ቀዳሞት እኳ ኣይኮኑን፣ ግን ኣብቲ እዋን እቲ እንኳዕ ሓጎሰካ ዝበለ ሰብ እዩ ነይሩ። US administration of the past regarded Eritrea as Africa's North Korea, where human rights had not flourished. ስለዚ እቲ ናይ ቀደም ኣመሓደርቲ ናይ ኣሜሪካ ዝነበሩ ንኤርትራ ሰሜን ኮርያ ናይ ኣፍሪካ ብምባል፣ ናይ ሂውማን ራይትስ፣ ናይ ሰብኣዊ መሰላት ሽግር ዘለዋ ብምባል ይገልፅዋ ነይሮም። ካብ ወርሒ 11 ኖቨምበር ወይ ከዓ ኖቨምበር 2021, the Biden White House had slapped sanctions on the Eritrean government and the military over their alleged involvement in the conflict in the northern Ethiopia. ካብ ወርሒ 11 2021 ናይ ባይደን ምምሕዳር ኣብ ልዕሊ ኤርትራ እገዳ፣ ኣብ ልዕሊ መንግስቲ ኤርትራን ወተሃደራዊ ሓለፍቲ ኤርትራን እገዳ ከም ዘውረደ እዮም ዝነግሩ ዘለዉ። President Trump said his administration is poised to re-establish a respectful and productive national relationship between the US and Eritrea based on honesty, respect, and opportunities to improve peace and prosperity across the North Africa, Horn of Africa and the Red Sea. ስለዚ ብትኽክል መንግስቲ ዶናልድ ትራምፕ ነቲ ኣብ ልዕሊ ባይደን ቅድሚኡ ዝነበረ ዝኽተሎ ዝነበረ ሕማቕ ፖሊሲ ኣብ ልዕሊ ኤርትራ እገዳን ዕፅዋን ከምኡውን ኣብ ልዕሊ ሰራዊት ናይ መራሕቲ ናይ ሰራዊት ናይ ኤርትራ ዝነበረ እገዳ ንዑ ክቕይር ይሓስብ ከም ዘሎን ብርግፅ ድማ ምስ ኤርትራ ሓድሕዳዊ ምክብባር ዘለዎ ከምኡውን ናይ ክልቲኦም ሃገራዊ ረብሓ ዘማእከለ ዝምድና፣ እሱ ድማ ኣብ ቅንዕና፣ ኣብ ምክብባር ከምኡውን ዕድላት ንክልቲኦም ሃገራት፣ እቲ ዕላማ ድማ ሰላምን ርግኣትን ብልፅግናን ንቀርኒ ኣፍሪካ ከምኡውን ንቀይሕ ባሕሪ፣ ኮሪዶር ቀይሕ ባሕሪ ንክኸውን ብዝብል ከም ዝተገብረ እዩ ዝበሃል ዘሎ። Now all this፣ እዚ ንሪኦ ዘለና ኣርቲክል ብኩሉ መንገዲ scrutinized ወይ ከዓ ብኩሉ መንገዲ ዝፍተሽ ዘሎ። እዚ ደብዳበ ዝበሃል ዘሎ ብትኽክል ፖሊሲ ናይ ኣሜሪካ ከንፀባርቕ ተባሂሉ ዝተገበረ ድዩ ወይስ ንምስሉይነት ወይ እውን ንስለ ምስጋና ተባሂሉ ዝተሰደደ እዩ ዝብል ኣብ ብዙሓት ኤርትራውያን፣ ካልኦት ኤርትራውያን ይኹን ካልኦት እውን ኣናላይዝ ዝገብርዎ ዘለዉ ጉዳይ እዩ። ብርግፅ ኣሜሪካ ኪኖ እዚ ደብዳበ ዝኸደ ጭቡጥ ዝኾነ ስጉምቲ ንክትወስድ ትፅቢት ክግበር እዩ። ኣብታ ኢንተርቪው ናይ ፕሬዚደንት ኢሳያስ ኣፈወርቂ ብርግፅ እንታይ ኢሉ መሊሱ ነይሩ ንኣሜሪካ ዝምልከት፣ ኣሜሪካ ኣብዚ እዋን እዚ ኣብ ሓደ ነውፂ ዘለዎ ግዜ ከም ዘላን ነቲ ዝግበር ዘሎ ዲፕሎማሲ ካብ 2026 ኣቢልና ኢና ክንክተሎ፣ ምክንያቱ ኣሜሪካ ብዙሕ ንኣጀንዳ ናይ ዶናልድ ትራምፕ ዝሓላልኽ ጉዳያት ናይ ታሪፍ ድዩ፣ ናይ ራሽያ ድዩ፣ ናይ እስራኤልን ኢራንን ድዩ፣ ናይ እስራኤልን ሓማስን ድዩ፣ ናይ ካልኦትን ብዙሕ ዓበይቲ ጉዳያት ኣለዎም። ስለዚ ኣብኡ እቲ ምምሕዳር ብሙሉእ ሓይሊ ይጓየ ከም ዘሎም very understandable፣ ኩሉ ዓለም ዝርእዮ ዘሎ እዩ። እቲ ጉዳይ በዓል ኤውሮጳ ሕብረት እውን ኣጀንዳ ናቶም ብዓብዩ ምስ ኣሜሪካ ክዘራረቡ ንነዊሕ ግዜ ወሲድሎም ከም ዘሎ እዩ ዝንገር። ስለዚ ምናልባት ድሕሪ እቲ ምስ ስቴት ዲፓርትመንት ዝተዘራረብዎ ዝመፀ ውሳነ ክኸውን ከም ዝኽእል ግምት ኣለኒ። ብርግፅ እዚ ናይ ዶናልድ ትራምፕ ፖሊሲ ናበይ ገፁ ክኸይድ እዩ? እቲ ዝበሃል ዘሎ ናብ ተግባር ክቕየር ድዩ ወይስ ንስለ ቅዱስ ዘረባ ጥራይ እዩ ክኸውን? እዚ ንግዜ ክንገድፎ ኢና። ምክንያቱ ካብቲ ንሕና ንሪኦ ዘለና ወፃኢ ወይ እውን ካብቲ ንሪኦን ንከታተሎም ዘለና ወፃኢ ካልእ ሓበሬታ ክሳብ ዘይረኸብና እዝን እትን ክንብል ኣይንኽእልን ኢና። ስለዚ we have to wait and see እዩ ዝበሃል። ኣሜሪካ ነዚ ሓሲባቶ ዘላ ምስ ኤርትራ ብተግባር ክትሰርሓሉ፣ ናብ ቁም ነገር ንክበፅሕ፣ ናብ ሓደ ጭቡጥ ነገር ንክበፅሕ ተስፋ ንገብር። ተስፋ፣ ዝለዓለ ተስፋ ዘድልዮ እሱ ጥራይ ዘይኮነ ከዓ እዚ ሕጂ ንሪኦ ዘለና ናይ ህዝብና ምንቅስቃሳት፣ ናይ እዚ ፓብሊክ ዲፕሎማሲ ዝግበር ዘሎ፣ ኤርትራ ምስ ኣሜሪካ፣ እዚ ፌስቲቫላት ናይ ኤርትራ ዝግበር ዘሎ፣ ፓብሊክ ዲፕሎማሲ ብድሕሪ መጋረጃ ዝግበር ዘሎ፣ እዚ ኩሉ ተደማሚሩ ክንዲ ምንታይ ንኤርትራ ኣብ ንቕድሚት ንምምፃእ ዓብዪ ኣስተዋፅኦ ክህልዎ ከም ዝኽእል ደጊምና ደጋጊምና ንዛረቦ ዘለና ኢና። ስለዚ ሓደ ዘለና ፀጋታት ከምዚ ቴፍኒ ሓድሽ ምስቶም ዝግብኦም ኣካላት እናተራኸበት ትገብሮ ዘላ እዚ ኢልና ብወለንታናን ብሓጎስናን ዝገለፅናዮ ኣካል ናቱ እዩ። ምክንያቱ ውፅኢት ናይቲ ዝግበር ዘሎ ፃዕሪ ብዝያዳ ብዕዙዝ መንገዲ ክስራሕ ከም ዘለዎ ጥራይ ዝርዳኣና። ናብ ቴፈና ሓድሽ ምልስ ኢለ ሓደ ኣገዳሲ ሓበሬታ ወይ እውን ደስ ዝበለና ሓበሬታ ከምዚ ኣብ መእተዊ ንሪኦ ዝፀናሕና፣ እዚኣ ሰብ እዚኣ ናይ ብሓቂ መብዛሕትኹም ከም ትሪእዎ ዘለኹም she's just amazing, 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 amazing። ናይ ብሓቂ ተገርምን ብኤርትራውነታ ናይ ብሓቂ ትድሰት፣ ኣብ ናይ ኤርትራውያን ኣዳራሽ ተራ ከም ኤርትራዊ ሰለብሪቲ ጥራይ ዘይኮነስ ከም ፈታዊት ሃገራ፣ ፈታዊት ህዝባ፣ ከምኡ እውን ነቲ ዘስተማቐረቶ ንእሽተይ ክትብሎ ትኽእል ኢኻ። ምክንያቱ ድሕሪ ክንደይ እዋን እያ ናብ ኤርትራ ከይዳ፣ ከምኡ እውን ኣብ ፌስቲቫላት ናይ ኤርትራ ብተደጋጋሚ ትምለስ። So ብዛዕባ እዚ ብዙሕ ተዛሪበ ኣለኹ፣ ግን ቅድሚ ናብቲ ዘረባ ምኻድና ቴፈነ ሓድሽ መን ምዃና ቁሩብ ከፍልጠኩም እየ። ምክንያቱ ኣብ ብዙሕ ነገር ዘይሰማዕናዮ ነገራት ኣለና። ቴፈነ ሓድሽ ቁሩብ ትለይ ባክግራውንድ። እዚኦም ክልቲኦም ብሓደ ኣብ ዝመፅእሉ ብጣዕሚ እዮም ንሰባት ዘስሕቑ። እቲ ወዲ ተባዕታይ ሓደ ካብቶም ዓበይቲ ኣክተራት ጥራይ ዘይኮነ very very successful ኬቨን ሃርት ዝበሃል ኮሜድያን፣ ሆሊውድ ኣክተር፣ ኣብዚ እዋን እዚ ገለ ካብቶም ዝለዓለ ዝኽፈሉ ሆሊውድ ኣክተርስ እዩ። ኪንኡ ድማ ንነፍሱ ኣተዓባብዩ ኣብቲ ክዛረብ ከሎ ኩሉ ግዜ ክልቲኦም ጠፋሻት ከለዉ እዮም ዝፋለጡ። ሕጂ ንሱ ከምዚ ሕጂ ትፈልጡኒ ዓብዪ ኣይኮንኩን ነይረ ገለገለ ኢሉ ክዛረብ ከሎ፣ ኖ ኖ፣ ድኻ ኢኻ ነይርካ፣ ከም ስትራግል ትገብር ነርካ፣ ንባዕልኻ ጠፋሽ ኢኻ ነርካ ትብለላ። በጃኽ እንዶ እታ ናተይ ዛንታ ብናተይ መንገዲ ክዛረባ እሞ ኣብቲ ናተይ ምዝንታው እታ ስኺ ትብልያ ዘለኺ የላ። ደስ እዩ ዝብለኒ ናይ ኮሜድያን ክዘራረቡ ከለዉ። ንሱ ሕጂ ኩሉ ግዜ ከምዚ ናይ ምትዕብባይ ኣለዎ፣ ግን ደይ መደይ እቲ ማርካ ናቱ የስኣካ እዩ ከምኡ እናበለ። ኬቨን ሃርት ሓደ ካብቶም ናይ ብሓቂ ቶፕ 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 ኮሜድያንስ ጥራይ ዘይኮነስ ሆሊውድ ኣክተርስ እዮም። ኣክተር እውን እዩ። ብክልቲኦም ድማ ሓንቲ ፊልም ሰሪሖም ነይሮም፣ ናይ ብሓቂ ተስሕቕ እያ። ናይት ስኩል ገለ እያ ትብል፣ መምህሩ ኮይና እያ ትሰርሕ። እሳ ከምዚ ኤክስተንሽን ምሸት እዮም ዝመሃሩ፣ መስሓቕ እያ። I think ቅድሚ ክንደይ ርእያ ነይረ። ሕጂ ንዓዓ ፓብሊሳይዝ ክገብሩ ኣብ ዝኸዱሉ እዩ። እታ ሞራል ናይቲ ስቶሪ ኣብ መንጎ ዳ ኢትዮማ እምበር ንእሽተይ ክፈላለ ድሕርያ ክሰግድ ትሪእዎ ዘለኹም ናይቲ ጆክ ናቶም መስሓቂ ዘረባ ናቶም ገዲፍካ፣ ኬቨን ሃርት ኣብቲ ሆሊውድ ኮሜዲ ዝገብሩሉ እሞ ቁሩብ ትለይ ዝኽፈሉሉ እዮም ተራኺቦም። ኣጋጣሚ ሽዑ ምስ ተራኸቡ ክልቲኦም ታለንት ነይርዎም፣ ግን ቀልጢፉ ይሰለጦም ነይሮም፣ ደንጉዩ ይሰሊጥዎም። ድሕሪኡ ኬቨን ሃርት ቲፈኒ ሓድሽ ገዛ ከም ዘይብላን ስትራግል ትገብር ከም ዘላን ኦልሞስት ሆምለስ ኮይና ከም ዘላ ምስ ፈለጠ ኣብ ጅቡ ዝነበረ ገንዘብ ብምሉእ ከም ዝሃባ፣ ንሳ ድማ ነቲ ገንዘብ ወሲዳ ንገዛ ክራይ ዳውን ፔይመንት ገይራ ገዛ ክራይ ክትገብር ከም ዝጀመረትን፣ ዕላማታት እንታይ እንታይ ክትሃርሚ ትኽእል፣ ዕላማታት ከስተኻኽል ገለ ኢሉ ምኽሪ ከም ዝሃባን ኣብኡ ገይራ ተተኩሳ። ክልቲኦም ኣብ ፊልም ኮይኖም ዓበይቲ ኣክተር ሰለብሪቲ ኮይኖም። ድሕሪኡ I think እታ ገለ ካብቶም ውልዶ ስነ ጥበበኛታት ጸለምቲ ተባሂላ ከም ጓል ኣንስተይቲ ዓቢ ክብሪ ዝወሃባ፣ ናይ ጥበብ ኣብዚ እዋን እዚ ዳርጋ እቲ ናታ ናይ ኮሜዲ ሾውስ ከማን ዓበይቲ ብዙሕ ሰብ ዝኣትዎ እዩ። ኣብ ፊልም እውን እንተኾነ ብዙሕ ፊልምታት ሰሪሓ ዘላ እያ። ስለዚ ቲፈኒ ሓድሽ is becoming a real deal። ኬቨን ሃርት ግን ናይ ብሓቂ ናይ ብሓቂ ንላዕሊ ዝኸደ እዩ። ኣብ መንጎም ዘሎ ኬሚስትሪ ወይ እውን እቲ ጽቡቕ ዝኾነ ሕውነታዊ ምትሕግጋዝ ወይ እውን ጽቡቕ መንፈስ ግን ይረኣየካ ኣብቲ ክዘራረቡ ከለዉ። ሕጂ እዚ እቲ ናይ ኣሜሪካ ባክግራውንዳ ናይ ብሓቂ ካብ ታሕቲ ዝመጸት እያ ነይራ። ከምዚ ሕጂ ትሪኦ ዘላቶ ገለ ካብ ዜሮ ዝመጸት ኣይኮነትን። ምስቲ ናይ ኤርትራ ባክግራውንድ ድማ ሪሊ እዩ ማች ዝገብር። ኤርትራ ምስ ከደት ዝገበረቶ ኢንተርቪው ካክበኩም እየ ከተሓዘልኩም፣ ምክንያቱ ምፍላጣ እውን ኣገዳሲ ስለ ዝኾነ ብዛዕባ ሓደ ኣገዳሲ ጽሑፍ ጽሒፈ ኣለኹ፣ ሸር ክገብረልኩም እየ። A lighter note, you know, how did you find Eritrea to be and its people? Your current visit here. Well, the current visit has been amazing. I spent a lot of time with my family this trip, so that was good. Got to learn a lot about my grandmother and about my aunties. And what else did I do? Oh, I had a lot of fun. Went to the village and was welcomed so beautifully, and that was amazing. And, you know, just my favorite part is going shopping. I'm not gonna lie to you. ሕጂ እንታይ ትብል ዘላ? ከመይ ረኺብክዮ ጉዕዞ ናብ ኤርትራ ዝነበረኪ ጉዕዞ ከመይ ረኺብክዮ? ኣብ ኤሪ ቲቪ ዘሎ ቪድዮ እዚ። ናይ ብሓቂ ደስ ኢሉኒ። ስድራ ቤታተይ፣ ቤተሰበይ፣ ኣሞታተይ፣ ዓባየይ፣ ስድራይ፣ ዓደይ ክርኢ ከይደ ብዙሕ ግዜ እውን ምስኦም ከጥፍእ ፈቲነ። ናይ ብሓቂ ደስ ኢሉኒ ትብል ኣላ። ብርግጽ ኤርትራ ዓዲ ናይ ብሓቂ ክብርታት ናቱን ታሪኹን ክፈልጥ ዝደሊ ክገብሮ ዝኽእል ጉዕዞ እያ ገይራ። And this is also ኣብ ጸለምቲ ኣሜሪካውያን፣ ምናልባት ቲፈኒ ሓድሽ ኣቦኣ ካብ ኤርትራ ዝመጸ ስለ ዝኾነ ናይ ጸለምቲ ኣሜሪካውያን ባህልን ጸገማትን ኣለዋ ኢልካ ክትዛረባ ትኽእል ኣይኮነን። መብዛሕትኦም ጸለምቲ ኣሜሪካውያን ግን ንድሕሪት ከይዶም ታሪኽ ስለ ዘይብሎም ወይ እውን እቲ ወለዶም ካበይ ከም ዝመጹ ስለ ዘይፈልጡ ኩሉ ግዜ ብኮ ኣለዎም። እቶም ዘለዎም ከምዚ ቲፈኒ ሓድሽ ኣነ ኤርትራዊ መበቆል ኣለኒ ዝብል ግን ዓቢ ክብሪ እዩ ዘለዎም ኣብኦም እውን። ክገርመኩም ሕጂ እዚ ቀሊል እውን ኣይኮነን። ጸለምቲ ኣሜሪካውያን ነዚ ኣዕብዮም እዮም ዝርእይዎ። ስለዚ ቲፈኒ ኣቦኣ ስትሬት ካብ ኤርትራ ዝመጸ ሾ ንሳ ብወገን ኣዲኣ ሜይቢ ጸገማት ክህልዋ ይኽእል ይኸውን፣ ናይ ኣዲኣ ኣይሰማዕኩን፣ ግን ብወገን ኣቦኣ ንጹር ዝኾነ መንነት ስለ ዘለዋ፣ ጀነራል ድማ ናይ ኣቦኻ ስለ ትሕዝ እዛ ሰብ እዚኣ ኤርትራዊት ብምዃና ዝስምዓ ሓጎስ ከምኡ ድማ ኣብ ኤርትራ ሾፒንግ ክትገብር ደስ ከም ዝብላ ንውሕ ዝበለት ኢንተርቪው እያ፣ ኬድኩም ስምዕዋ። ገለገለ ክፋላት ጥራይ ከስምዓ። And they made it just the way I wanted it. It was sitting on the mannequin, and I was like, "Oh, that's cute. Okay, I want that, but I don't want the skirt, but I want the top. But can you make sure it's long enough and that it fits me?" And so they measured it out, and they made it for me in a day, and I thought that was super cool. Like, እዚ ክዳን ተኸዲናቶ ዘላ ንሶም ሰሪሖምላ፣ ደስ ዝብላ ብዙሕ ነገራት ከም ዝገዘት እያ ትዛረብ። ግን ሓንቲ ብዛዕባ ቢዝነስ በለቶ። Also was aware about your current visit, which also encompassed, you know, picking up your Eritrean ID and going to your village, your country from the countryside in Atwala area. Yes? Okay, so, and to get land. Yeah. So tell me about that. Yeah, so I inherited some land from my great, yeah, my great-grandfather was in Gazakan village, right? So we went there. Gazakaran. Gazakaran. Yeah. Yeah, see, I'm still learning everything now. I'm not perfect. I'm gonna say I'm not perfect, but give me a year, give me a year, and I'm gonna be fluent. ስለዚ ዓዲ ኣቦኣ ከይዳ ኣብ ከባቢ ዓዲ ዃላ ገዛ ኸረን ኣብ ዝበሃል ዓዲ ጤሳ፣ ዜግነት ናይ ኤርትራ ከም ዝወሰድኪ፣ ከምኡ እውን ጤሳ እውን ከም ዝወሰድኪ ዝንገር ዘሎ። ክሳብ ሕጂ ኣይለመድክዎን ኣለኹ፣ ግን እቲ ቋንቋ ክመሃሮ ይፍትን ኣለኹ። ዓመት ሃቡኒ፣ ክመሓየሽ እየ እናበለት እቲ ኢንቱዝያዝም ናታ፣ እቲ ኣወንታዊ ኣመለኻኽታ ናታ፣ እቲ ፖዘቲቭ ኣረኣእያ ናታ ንብሓቂ ደስ ዝብለካ። ብዙሓት ሰለብሪቲ ኢና ንርኢ፣ ማለት ንነብረሉ ዘለና ምዕራባዊ ዓለም ስለ ዝኾነ ንፈትዎም ንፈልጦም ገለ ትርኢኻ፣ ግን I haven't seen a so passionate person ብዛዕባ ሃገሩ ተመሲጡ ንሃገሩ ጽቡቕ ንክገብር ብዛዕባኣ ንክዛረብ ደስ ዝብሎ። ኣብ ካልእ እውን ከርእየኩም እየ ኤግዛምፕል፣ ካብ ሳክት ተበጊሰ ኣይኮንኩን ግን። We walk around, and then there's this beautiful setup. And I was like, "Whoa, I did not expect any of this." I just thought I was going to check out a village, right? And they had dedicated a piece of land to me, and I'm building a house on it. I'm gonna have a garden there. And, you know, I wanna contribute to the village. I was so honored. You know, I thought that I was coming. I'm not gonna lie to you, my auntie was telling me she wasn't feeling very well. So I was coming to be, you know, be here for her and to support her and, you know, take care of any things that needed to be taken care of legally. And boom, it's like a whole, I'm like, "Whoa, a whole village?" ናይ ብሓቂ እቲ ኣብ ውሽጣ ዘለዋ ስምዒታት ካብቲ ቃላታ ክትገልጾ ከላ ኢኻ ክርዳእካ ዝኽእል። ናብ ኤርትራ ከይዳ፣ ናይ ዓዲ ኣቦኣ ርስቲ፣ መሬት ተዋሂብዋ፣ ንስድራኣ፣ ንዓባያ፣ ንእሞኣ ቴክ ኬር ክትገብሮም፣ ደኺሞምካ ስለ ዝነበሩ ንዖም ንክትሕግዝ፣ ምስኦም ብሕጋዊ መንገዲ ነቲ ዝግባኣ ነገር ክትገብር፣ ግራታ ወሲዳ ጀርዲንገ ክትገብረሉ ገለ። So ናይ ብሓቂ ኮኔክትድ ከም ዝኾነት እዮም ገይሮማ። I think እቲ መንግስቲ እውን ኣብዚ ናይ ብሓቂ ጽቡቕ ስራሕ ይሰርሕ እዩ። ገለገለ ሰብ ኣሎ፣ ካብ ኣሜሪካዊ ስለ ዝኾነ ነዚኣ ሰብ እዚኣ ክነግረኩም ሕጽር ኣቢለ፣ ገለገለ ሰብ ኣሎ ዘይርዶ። ነዛ ሰብ እዚኣ ኣብ ጋና ወይ ገለ እንተትኸይድ ኣፍሪቃዊት ስለ ዝኾነ ጥራይ መሬት ሂቦም እዚ ንብሎ ዘለና ኩሉ ምገበሩላ ነይሮም። ከምኡ እዩ። ኤቭሪ ሰለብሪቲ ናብ ገለ እንተኸይዱ ክብሪ ኣለዎ፣ ገንዘብ ተለዎም ኢንቨስት ክገብሩ ክእሉ እዮም። ልዕሊ ገንዘብ ድማ ፈይም ኣለዎ። ኣምባሳደር ክኾኑልካ ትደሊ፣ ብዛዕባ ሃገርካ ክዛረቡልካ ትደሊ። ስለዚ እቲ መንግስቲ ዝገበሮ ናይ ብሓቂ ኣብ ዓዲ ኣቦኣ ስለ ዝኾነ ዝግባኣ እኳ እንተኾነ፣ ኪንኡ ዝኸደ ነቲ ኣገባብ ነዚኣ ሰብ እዚኣ ክጥቀሙላ ወይ እውን ነቲ ዝግባኣ ሂቦም ነቲ ሃገር ኣወንታዊ ኣስተዋፅኦ ንክትገብር ዝገበርዎ ናይ ብሓቂ ፅቡቕ እዩ። እቲ መሬት ተሰኪማቶ ኣይትኸይድን። ኤኒወይ ኣይኮነን ቴፈኒ ሓድሽ ኣቦኣ ኤርትራዊ ዝኾነት፣ ቻይናዊ መፂኡ ኢንቨስት ክገብር እየ እንድሕር ኢልካ እኮ መሬት ኢኻ ትህቦ። ወዲ ሓደ ዓረባዊ ወይ እውን ጥልያናዊ እንተመፂኡ እኮ መሬት ትህቦ ኢኻ። ስለዚ ገለገለ ሰብ ኣሎ፣ ኣሃ፣ ኣሜሪካዊ ስለ ዝኾነት እዩ ገለ ዝብል። So what? ዓለም ከምኡ እያ ትሰርሕ፣ ኤርትራ ጥራይ ኣይኮነን ከምኡ። ኤኒወይ፣ እዚ እቲ ዜግነታ ክትቅበል ከላ እያ መስለኒ። Time and then that visa expires, right? But this is my ID. This is permanent. This is, I get to come when I want to. If I wake up, and luckily I work hard enough to make enough money to be able to jump on a plane and come if I need to. I could finish one of my movies and go, "You know what? I wanna go home. I'm sick of being over here." And I can come home. And that is the beauty, you know, to be able to say, "I have family here, I have land here, and I can come here when I want. I don't have to ask permission." እዚ እቲ ዜግነታ ክብዋ ከሎ እዮም። I really, I'm happy for her. ዝግባኣ ሰብ እያ። ናይ ብሓቂ ክትሪኦ ከለኻ ማለት እቲ ዜግነት ሰብ ብዝተፈላለየ መንገዲ ይወስዶ እዩ። ኣብ ኩሉ ዓለም፣ ኣብ ኤርትራ ጥራይ ዘይኮነስ፣ ንሕና እኳ ተሰዲድና መፂና ዜግነት ወሲድና ኣለና ብዙሓት ሃገራት። ስለዚ ኣድባ እንድሕር ኮይኑ ዝግባእ እዩ። ግን ሂብካዮ ሰብ ድማ ከምዚ ኢሉ ብዛዕባ እቲ ዝተገበረ ናብ ዓደይ ኣብ ደስ ዝበለኒ፣ this is my home፣ እዚ ዓደይ እዩ፣ ኣብ ዝኾነ ግዜ ስራሐይ እውን ንኸምኡ ክገብር ዓቕሚ ስለ ዘለኒ ሓፍ ኢለ ንክመፅእ እውን ይኽእል እየ። ስለዚ ያ እዚኣ ሰብ እዚኣ ፅብቕቲ ኣምባሳደር ክትኮነና ትኽእል እያ። ኣብ ገለ ብዛዕባ ኤርትራ ምስ ሓተትዋ ዝገበረቶ ደስ ዝብለኒ ኣብዚ ረኣዩ። Me, Harish, Eritrean. Yes. Yes, my father's Eritrean, so I'm Eritrean. Good for you. Yeah. Okay. Do you speak another language? ኣብቲ ሕቶታስ ኤርትራዊ ዲኺ ተፈነ ሓድሽ ኢሎማሲ ኤርትራዊ ኢላ እዛ ዕልልታ ነዛ ሳዕስዒትን ኣብኣ ከላ ሕውስ ተብላ። እዚ this shows you whenever እቲ ናይ ኤርትራ ጉዳይ ክለዓል ከሎ፣ ብዛዕባኡ ይኮነ ነይሩ እዚ ፕሮግራም እዚ፣ completely ካልእ ነገር እዩ ነይሩ። ናይ ኤርትራ ዝብል ሕቶ ተመፅኡ ግን she's always jumping። ከምቲ ንሕና ንሪኦ ዘለና ኣብዚ ምስ ክቡር ስነ ጥበበኛ ሃይለ ገብሩ ትገብሮ ዘላ ኩነታት ክንሪኦ ከለና እዚ እውን ውፅኢት ናይቲ እዩ። ስለዚ ተፈነ ሓድሽ is a very very inspiring። እንታይ ኢለ ፅሒፈ ነዚ ምስ ረኣኹ ኣነ፣ ንዓ ከም መጎስ ንኻልኦት ከዓ ከም ኣገዳሲ ነገር እውን ክኾነና ይኽእል እዩ። ኣብ ድሕሪት እውን ብዛዕባ ኣሌክሳንደር ይስሐቅ ክዛረብ እየ። ከም ንሪኦ ዘለና ተፈነ ሓድሽ Eritrea's brightest cultural ambassador። ስለዚ እታ ስእሊ ቁርብ ትለይ ተቐያይራ ኣመና ዙም ስለ ዝገበሩ ኣካል መሲላ ተፈነ ሓድሻ ኣብቲ ታምኔል ገይሮማ ስለ ዝነበሩ ተፈነ ሓድሽ ንኤርትራ እታ ዝበለፀት ባህላዊት ኣምባሳደር ክትኮነና ትኽእል እያ። ስለዚ ንዓ እውን ታገይረ ኣለኹ። Not just ሃሊውድ ናይ ሆሊውድ ሰለብሪቲ ጥራይ ዘይኮነስ ሓንቲ ጓል ቀይሕ ባሕሪ ወይ እውን ሃገረ ቀይሕ ባሕሪ ዝኾነት ጓሉ ከም ዝኾነት ገይረ ገሊፀ ኣለኹ። From Hollywood to Asmara, she chooses her roots and we are here for her. ስለዚ ካብ ሆሊውድን ናይ ኣሜሪካ በለጭለጭን ናይ ኤርትራ ኣብ ዕድል ኣብ ዝረኸበቶ፣ ኢቭን ኣብቲ ናይ ግራሚስ ኣብ ዝኸደትሉ ዙርያ ዘለዎ ክዳን ተኸዲና ከም ዝኸደት ምናልባት ከርእየኩም ክፍትን እየ ኣብ ካልእ። ስለዚ ኣብ ዕድል ኣብ ዝረኸበትሉ ናይ ኤርትራ ረፕሬዘንት ክትገብር ናይ ኤርትራ ክትገልፅን ትፍትን ሰብ ኢና ሪና ዘለና። ስለዚ she could be anywhere in the world። ንኣብነት ኣብቲ ፌስቲቫላት ክትስዕስዕ ከላ ዝረኣናዮ ኣብ ካልእ ዓለም ከም ሆሊውድ ሰለብሪቲ ዓቢ ሪስፔክት ዘለዋ ኣብ ኣሜሪካ ኣብ ካልእ ኩሉ ግን she choose ንኤርትራ መሪፃ ጥራይ ዘይኮነስ ወይ ከዓ ኣነ ሰለብሪቲ እየ ሆሊውድ ኣክተርስ እየ ኢላ VIP ኮይና ኣብ ሓደ ቦታ ጠጠው ኢላ ባንዴራ ጌራ ኩል ኮይና ክትሓልፎ ትኽእል ነይራ። But ንሳ ዝመረፀቶ ንኤርትራ ፉል ዲስፕለይ ፓሽን ናታ ወኒ ናታ ፅቡቅ ነገር ናታ ክትገልፅ ክኢላ። Why Tiffany is Eritrea's most powerful celebrity ambassador? ስለምንታይ እያ ኸ ከም ኣምባሳደር ናይ ኤርትራ ጌርና ክንወስዳ ዘለና ወይ እውን ክንገብራ ዘለና እንተደይ ኮይና ዘላ? መጀመርያ ሪል ኮኔክሽን። እዛ ሰብ እዚኣ ንኤርትራ ኣቦኣ ኤርትራዊ ስለ ዝኾነ ወይ ገለ ጥራይ ዘይኮነስ ንኤርትራ ክልተ ሰለስተ ግዜ ከይዳ ኮኔክሽን ምስቲ ዓዲ ኤርትራ ኣብ ሕማቅ ግዜኣ ከይዳ ቅድሚ 5 ዓመት ተገበረ ኢንተርቪው እየ ከርእየኩም ፀኒሐ። ስለዚ ኦልሞስት 2000 ኣከባቢ ኮቪድ ቅድሚ ኮቪድ ይመስለኒ። Anyway ኣብቲ ግዜ እቲ ከይዳ ንኤርትራ ኣብ ከቢድ ብድሆታት ከላ ንኤርትራ ከይዳ ሪኣታ፣ ምስ ህዝባ ኮኔክትድ ኮይና ብቁጠባ ሕማቅ ከላ ሪኣታ፣ ነዚኣ ሃገር እዚኣስ ነበላ ድኻያ በዚኣ ክግለፅ ኣይክእልን ኢላ ሸፈፍ ኢላታ ክትከይድ ትኽእል ነይራ። ኖ፣ እዚ ዓዲ ኣቦይ ብምባል ነቲ ዘሎ ኩነታት ኢምብሬስ ገይራ ኤርትራዊት እየ ኢላ ንኤርትራ ክትገልፅ ፈተነት እያ። ስለዚ ኣብ ግዜ ፅቡቅካ ኩሉ ሰብ ኮኔክትድ ክኸውን ይኽእል እዩ። ኣብ ግዜ ሕማቅካ ግን ምሳኻ ኮኔክት ክገብር ዝደሊ ትርጉም ኣለዎ እሱ ንባዕሉ። ንኤርትራ ብማዕረ ዘይኮነስ ኩሉ ፀገማታን ብድሆታታን ብኣካል ዝረኣየቶ ሰብ እውን ስለ ዝኾነት። And then proud and loud፣ ልዕሊ ኩሉ ድማ ኩርዓት ዘለዋ ሰብ እያ። ንፒኣር ወይ ንገለ ኢልካ ተኸፊሉ ዝገብሮ ኣክሽን ዘይኮነ ብልባ ኣፍቂራ ንኤርትራ ትገብሮ ናይ ብሓቂ ደስ ዘብል ምዃኑን ኩነታት ናይ ኤርትራ ናይ ባህላዊ ናይ ታሪኻ ከምኡ ነቲ ስትራግልስ ብድሆታት ናይቲ ሃገር እውን ዝርዳእ እዩ። Global influence. With her massive Hollywood reach, she opens doors to tourism, investment, public diplomacy, and narrative reset. ስለዚ ንኤርትራ ምስ ዘለዋ ኩሉ ዓይነት ፅልዋ ንኤርትራ ኣፍ ደገ ናይ ቱሪዝም ድዩ ናይ ኢንቨስትመንት ድዩ ፓብሊክ ዲፕሎማሲ ኤርትራ ናብ ካልእ ክትከይድ ከላ ቴፈነ ሓድሽ ግዜ እንተተረኺቡላ ናይ ብሓቂ እቲ ኤምባሲ ክጥቀመላ ዘለዎ እዩ። ኦፍ ኮርስ ንሳ ትደሊ እንተኮይና፣ ምክንያቱ ምስቲ ናታ ፕሮፋይል ዝኸይድ ተኮይኑ እቲ ኩነታት ማለት እዩ እምበር ኣብ ኩሉ ከተብል ትኽእል ድያ ኣይትኽእልን። ብሓፈሻ ግን ሓቲታ ኣብቲ ክትሳተፈሉ ትኽእል እንተተሳቲፋ ዓቢ ተሰማዕነት ክትፈጥር ትኽእል ኣክተር ከም ምዃና ብፍላይ ኣብቲ ናይ ሊበራል ሴት ኣብ ዝኾነ ኣብቲ ናይ ሊበራል ናይ ዴሞክራትስ ሰርክልስ ኣብኡ ዓብዪ ኣስተዋፅኦ ክትገብር ትኽእል እያ። ምክንያቱ ምስቲ ናይ ዶናልድ ትራምፕ ቤዝ እንታይ ርክብ ኣለዋ ስለ ዘይፈለጥኩም። Lived in the culture, no, lived the culture, not just wore it. ስለዚ ክዳን ስለ ተኸደነት ባንዴራ ስለ ዝሓዘት ጥራይ ስለ ዘይኮነ እቲ ንሪኦ ዝፀናሕና እናዘለለት እናሳዕሰዐት ፓሽነትሊ ነቲ ኢቨን ባሕር ስነ ጥበባዊ ሃይለ ገብሩ ዝገበረቶ፣ ምስኡ ዝገበረቶ ምንቅስቃሳት ኩሉ ክትሪኦ ከለካ she's very respectful፣ ደስ ዘብል እዩ ድማ። And then so እዚ every interview with Eritrean ዝገበረቶ ድማ ኢንተርቪው ዝገበረቶ ተሪኻ፣ ኣብ ዝኾነ ኢንተርቪው ዝገበረቶ ኤርትራ ዝብል ክጥቀስ ከሎ she's so passionately ንኤርትራ ንክትገልፃ። ካብ ቀፂለ እንታይ ኢለ ኣለኹ? Yeah, bottom line፣ ኣብ መወዳእታ Tiffany is not just representing Eritrea, she is redefining it, she is defending it and she's promoting it like no paid PR firm ever could. ስለዚ እዛ ሰብ እዚኣ ናይ ብሓቂ ናይ ኤርትራ ኣምባሳደር ጥራይ ዘይኮነት፣ ኤርትራውነት እንታይ ምዃኑ ናይ ኤርትራ ብደረጃ ዓለም ብደረጃ ካልኦት ምዕራባውያን ንምንፅብራቑ ትሰርሕ ዘላ፣ ዝተኸፈለ ሰብ እውን ከምኡ ክገብረልካ ኣይክእልን እዩ። ልዕሊ ካብ ብገንዘብ ክግለፅ ዘይክእል ካብ ልቡ ዝገብር ሰብ ስለ ዘለና። ስለዚ Eritrea may be small in numbers, but we are mighty in unity, vibrant in culture, unmatched in diaspora pride. ስለዚ ኤርትራውያን ብቁፅርና ካብ ካልኦት ኣይንበዝሕን ኢና። ኣብ ገለ ከተማታት ናይ ካልኦት ዓለማት ዘለዉ ክንከውን ንኽእል ኢና፣ ግን ኣባና ዘሎ እቲ ሓይሊ ናይቲ ሓድነትና፣ ባህልና ምንፅብራቕ ናይ ባህልና፣ እዚ ፌስቲቫላት ኣብ ስዊድን ዝረኣናዮ፣ ኣብ ካሊፎርኒያ ዝረኣናዮ፣ ኣብ ሎንዶን ዝረኣናዮ፣ ፍራንክፈርት ዝረኣናዮ፣ ኣቐዲምና ኣብ ስዊስ ዝረኣናዮ፣ ኩሉ ኤርትራውነት ከመይ ከም ዝኾነ ኣብ ጥልያን ዝረኣናዮ፣ ኣብ ኔዘርላንድ ዝተረኣየ፣ anywhere ኣብ ዓለም ኣብ ቶሮንቶ ዝተረኣየ ወይ እውን ብሕጂ ዝረአ፣ it's just amazing። ኣብ ካልእ ዓለማት ተረኣየ እውን እንተኾነ ናይ መዓልቲ ናፅነት ኣብ በዓል ኣፍሪቃ ዝግበር ዝነበረ ኣብ ጁባ ድዩ፣ ኣብ ኣንጎላ ድዩ፣ ኣብ ኡጋንዳ ዝተገበረ፣ ኣብ ካልእ ዓለም ፍሉይ እዩ። ስለዚ መግለፂ የብሉን። Our festivals second to none in Africa። ፌስቲቫላት ናትና ድማ ካልኣይ መወዳድርቲ ዘይብሎም ኣብ ኣፍሪካ። Our spirit unbreakable and let's show gratitude። ስለዚ ንቲፈኒ ሓድሽ ኣብ ዘለናዮ መጎስን ምስጋናን ክንባ ይግባእ እናበልኩ ብእንግሊሽ እውን ደሪፋትሎም። ክገርመኩም እቲ ደርፊ ኮፒራይት ደርፍታት ስለ ዝኾነ ኮፒራይት ከይህልዎ ኢላ ኣየበልክዎን እምበር ብእንግሊሽ እውን ደሪፋትሎም። ስለዚ she really really became ክፋል ናይቲ ሶሳይቲ and she did everything ነቲ ኢቨንት ንምስትምቓሩ ንዑ ፅቡቕ ንምግባሩ። ኣብቲ ሓንቲ ኢንተርቪው ብዛዕባ ኣብዚ ተረኺበያ ክነግረኩም እየ። From Africa, to come from Black people, to come from the diaspora. And what better way to get that started than right here in Eritrea? Get some export of the, I mean, the food is so good, all right? The spices and the herbs are so good. Why not have that in America? Make it better, not to use interest. Off through your clothes. Yes. So, you met with the president. So, how was your meeting with the president? Now that was interesting. ምስ ፕሬዚደንት ሃገረ ኤርትራ ፕሬዚደንት ኢሳያስ ኣፈወርቂ ተራኺባ ነይራ እያ። ከመይ ነይሩ እቲ ርክብ ናትኪ ተባሂላ ዝተሓተተት ስምዕዋ። Because I had a lot of questions. And, you know, my whole thing in life is never go nowhere where you can't make it better. If you go somewhere, ምስቲ ፕሬዚደንት ዝተራኸብክዎ ብጣዕሚ ኣገዳሲ እዩ ነይሩ። ብዙሕ ሕቶታት እውን ነይሩኒ ትብል ኣላ። ናተይ ጭርሖ ኣብ ህይወት ኣብ ዝኸድካዮ ገለ ነገር ክትዕሪ ክትክእል ኣለካ። ኬድካ ዋላ ሓንቲ ዘይገበርካ ኣይትመለስ። ስለዚ ኣብ ዝኸድካዮ try to make it better። ስለዚ ኣብ ዝኸድክዎ ገለ ነገር ክዕሪ እየ ዝፍትን ብዓቕመይ እያ ትብል። Good. Go there to make it better, right? My mom used to always say that to me. The only reason you on this planet is to make it better, not to use, not to waste, but to make things better. So how are you making things better? So I went to the president. Now, first of all, he has a lot of personality. Okay, he is very funny. And he's very adamant about the agriculture here, which is something I'm very adamant about too in life. You know, I have my own garden at home. I'm opening in Los Angeles, I'm opening a grocery store, and I want 75% to 100% of the products sold in that grocery store to come from Africa, to come ሕጂ እንታይ ትብል ኣላ? ምስ ፕሬዚደንት ተራኺብና ብዙሕ ተዘራሪብና ብዛዕባ ሕርሻ። ናይ ብሓቂ ፓሽን ኣለዎ፣ ዕምቆት ኣለዎ። ኣነ እውን ሕርሻ ዝፈቱ እየ። ኣብ ገዛ ጀርዲን ኣለኒ። ሕጂ ድማ ኣብ ካሊፎርኒያ ኣብ LA ማለት እዩ፣ ሱፐርማርኬት ክኸፍት እሞ ካብ ኣፍሪቃ ጥራይ ዝመፅእ፣ ኦርጋኒክ ዝኾነ ግን ካብ ኣፍሪቃ ጥራይ ዝመፅእ ንብረት ዝሽየጠሉ ክገብር፣ ሱፐርማርኬት ክገብር ይሓስብ ኣለኹ። ስለዚ እቲ መደብ ናታ ኣብ ኤርትራ ዝፈሪ ናይ ብሓቂ ፅቡቅ ዝኾነ መግቢ፣ ኦርጋኒክ ዝኾነ መግቢ ከም ዘሎን ዘይተበከለ ምዃኑን፣ ብርግፅ እቲ ሕልሚ ናታ ኣብ ዝቕፅለሉ ኤርትራ ዝያዳ ኣስተዋፅኦ ክትገብር ትኽእል እያ ኣብዚ፣ ምክንያቱ ዘይተበከለ ሕብረተሰብን ዘይተበከለ ሕርሻን ስለ ዘለዋ ንዑ ተጠቒምካ ምስ ሕጂ ዘሎ እገዳታት ምስ ተላዕለ ማለት እዩ። ግን ንሳ ድሮ እቲ ፕላን ናታ ከመይ ጌራ ነቲ ኤርትራ ብሕርሻ ይኹን ምስቲ ኤርትራ እትደልዮ፣ ኤርትራ ብሕርሻ ፎከስ ትገብር ኣላ። ኣነ ድማ ናተይ ክገብር ከይበለት ኣብቲ ሕርሻ። This is also ሓደ ካብቲ ሓደ ሰብ ኢጎ ናቱ ኣልዩ ወይ እውን ትዕቢት ወይ ካልእ ከይተሰማዓካ፣ ኣነ ሆሊ ሰለብሪቲ ስለ ዝኾንኩ እዚ ኢኹም ክትገብሩ ዘለኩም ነዚ ገዲፍኩም ዘይኮነ፣ መንግስቲ ኤርትራ ንዝገብር ኣሎ፣ ኣነ ድማ ምሱ እንታይ ክገብር ይኽእል? ስለዚ I like that one። ነቲ ነገራት ኣብቲ ዘሎ ቦታ እንታይ ከበርክት ይኽእል ዝብል ዓይነት ኣዘራርባ። ኣደይ ክዓቢ ከለኹ ሲ ኣብዚ ዓለም ዝመጻእኺ ከተበላሽዊ፣ ክትጽይቒ፣ ከተብል ዘይኮንኩስ ከተመዓራሪ ኢኺ፣ ገለ ነገር ዝኸድክዮስ ገለ ነገር ክትዕሪ ፈትኒ እናበለት ትዛረበኒ ነይራ። ስለዚ ኣነ እውን ኣብዚ ገለ ነገር ክዕሪ ወይ ከበርክት እየ ዝደሊ እናበለት እየ። In Los Angeles, I'm opening a grocery store, and I want 75% to 100% of the products sold in that grocery store to come from Africa, to come from Black people, to come from the diaspora. And what better way to get that started than right here in Eritrea? Get some export of the, I mean, the food is so good, all right? The spices and the herbs are so good. Why not have that in America? And introduce Americans, African Americans especially, to the beautiful culture that's here. We're so disconnected in America from Africa as it is. You know, they portray these certain things on TV. That is not true. ናይ ብሓቂ ነቲ ምስሊ ናይ ኣፍሪቃ ንምቕያር፣ ከምኡ ድማ ነቶም ጸለምቲ ኣሜሪካውያን ኣብ ኣሜሪካ ዘሎ ምስ ኣፍሪቃ ኮኔክት ንክትገብሮም ከም ፓሽን ናታን ከም ወኒ ናታን ርእያ ትሰርሕ ዘላ እያ። ኣምላኽ ሓግዝኪ ክንብላ ንደሊ። That's why ድማ እዚኣ ኣምባሳደር ክንብላ ኪኖ እቲ ናይ ሆሊውድ ኣክቲንግ ገለመለ ኪኑ ናብ ቢዝነስ ዘጠመተ፣ ናብ ካልእ ኣበርክቶታት ዝኸደ ኣተሓሳስባ ዘሎ በላ እያ ድማ። ጸሓፉን ጽሒፋ። She's actually very, very respected at this moment. ገለገለ ሰብ ከምዚ ዶ ከምዚ ዶ እናበለ ዝዛረብ ኣሎ። ፐርሰናል ላይፍ ናታ፣ ናይ ቴፈኒ ፐርሰናል ላይፍ ንዓ ዝምልከት እዩ። ልክዕ ናተይ ፐርሰናል ላይፍ ነፍሲ ወከፍ ነናቱ ኣካይዳ ኣለዎ፣ ግን ኣተሓሳስባ ናታ፣ ኣረኣእያ ናታ፣ ከምኡ ድማ ኣገባብ ናይ ኮሚኒኬሽን ናታ ናይ ብሓቂ ዝድነቕ እዩ። እዚኣ ድማ ናይ ብሓቂ ተደንቕ ኤርትራዊት እያ እናበልኩ ኣብቲ ናይ ዓለም ዜና ክሰግር እየ። ፕሊስ ኣብ ኤክስ ኬድኩም ሼር ግበርዋ። ምናልባት ምሳ ኮኔክሽን ዘለኩም ሰባት ኣለኹም ድማ ኤርትራውያን ብጣዕሚ እዮም ዘኽብሩኺ በሉለይ ክብል ይደሊ። National Security Minister Itamar Ben Gvir says he prayed at the Al Aqsa Mosque compound in Jerusalem, upending a decades old status quo that allows Jews to visit but not pray there. Afterwards, Prime Minister Benjamin Netanyahu said in a statement that Israel's policy has not changed and will not change. Gvir said he prayed for Israel's victory over Hamas in Gaza and for the return of the Israeli hostages still being held by the militant group. This comes as hospital officials in Gaza say another 23 Palestinians seeking food were shot dead by Israeli forces. ከምዚ ንሪኦም ዘለና እዚኦም እስራኤላውያን ኩሉ ግዜ ሽግር ምፀውዑን ሽግር ክፈጥሩ ኢሎም ምስ ጎየዩን ኢና ንርኢ ዘለና። It's a very sad reality. ሕጂ ድማ እዚ ኣላቅሳ ዝበሃል መስጊድ ሓደ ዓብዪ ኣዛራቢ ኣርእስቲ ኣብ እስራኤል። እዚ ቤንጋቪር ዝበሃል ሓደ ካብቶም ኣኽረርቲ እስራኤላውያን ድማ ኣብቲ ቦታ እቲ ዝኾነ እስራኤላዊ ወይ ዝኾነ ኣይሁዳዊ ክበጽሕ ይኽእል እዩ፣ ግን ኣብኡ ክጽሊ ኣይፍቀደሉን እዩ። ዓለም ለኻዊ ስምምዕ እዩ እዚ። ስለዚ ነቲ ዓለም ለኻዊ ሕጊ ጥሒሱ ኣብኡ ክጽሊ ኢሉ ከይዱ። ኣይ እዚ ሕጂሲ ካብቲ ኩሉ ኣብ እስራኤል ዘሎ ቤተ ጸሎታት ኣብኡ ጸልዩ ክስምዖ ዘይከኣለ ኣብዚ ቦታ እዚ ከይዱ ጸልዩ ከስምዕ ደልዩ ዝገበረ እዩ ዝመስል። እዚ ኸ እንታይ ነገር ምጽዋዕ እዩ። ብትዕቢት ዝተባዕተ ነቶም ፈለስጢማውያን ነቶም ህዝቢ ቃዛ ከም ሕሱም እናጨፍጨፉ ከለዉ ሕጂ ድማ ካልእ ነገር ይደልዩ ኣለዉ። ንኻልኦት ኣመንቲ ምስልምና ብፍላይ ድማ ኣብ ምሉእ ዓለም ንዘለዉ ኣመንቲ ምስልምና ዝያዳ ከቆጥዕ ዝኽእል ምዃኑ ስለ ዝፈልጡ እዮም ዝገብርዎ ዘለዉ። Back. So tell us why this move has caused so much controversy. Well, the Al-Aqsa Mosque compound, first of all, is the third holiest site for Muslims, and so it is a very important site in itself. And you mentioned the status quo agreement. This is an agreement that dates back to the late 60s, and it states that the compound is administered by this Jordanian religious foundation, the Waqf, and under that agreement, Jews and other non-Muslims are allowed to go and visit that site, but they are not to pray on that site. ስለዚ እዚ እንሪኦ ዘለና ቦታ እቲ ኣላቅሳ ዝበሃል ዘሎ መስጊድ ንእስላማውያን መበል ሳልሳይ ኣገዳሲ ቦታ እዩ። ስለዚ ኣብ ስሳታት ብዝተገበረ ስምምዕ ኣብኡ ተመርኪስካ እስራኤላውያን ወይ እውን ኣይሁድ ኣብኡ ክኸዱ ይኽእሉ እዮም፣ ክርእይዎ ይኽእሉ እዮም፣ ኣብኡ ክጽልዩ ግን ኣይፍቀደሎምን እዩ ንዝብል ንዑ ጥሒሶም እዮም ዝገብርዎ ዘለዉ። ስለዚ ነቶም ህዝቢ እስላም ንምቁጣዕ፣ ነቲ ህዝቢ ቃዛ ንሕጊ ዓለም ዝኾነ ይኹን ዲል ዝገበርዎ ንዕቀት ንዑ ዘርኢ እዩ። ውፅኢት ናይቲ ዝገብርዎ ዘለዉ ድማ ብዓለም ደረጃ ካብ መዓልቲ ናብ መዓልቲ እስራኤል እናተነፀለት እያ ትኸይድ ዘላ። እስራኤል ኣብ ታሪክ ምናልባት ኣብ ዝሓለፈ 40 50 ዓመት ኣጋጢምዋ ዘይፈልጥ ፀገም እዩ ዘጋጥማ ዘሎ። ኣብ ኣውስትራልያ ኣብ ሲድኒ ዝተገበረ ብማይ ተሽሓት ዝተሳተፎ ኣድማ መራሕቲ ናይ ሃገራት ተደጋጋሚ ኣንጻር እስራኤል፣ ገለገሊኦም እገዳ ኣብ ልዕሊኦም፣ ንግዲ ምስኦም ጠጠው ከብሉ፣ ካልኦት ድማ ወታደራዊ ስጉምቲ ክውሰደሉ ዝኽእል መንገዲ እውን ክሕተት ኣሎ። ኩሉ ዓይነት ዘረባ እዩ ዝዝረብ ዘሎ። እዚኣ ጥራይ ስምዕዋ። እስራኤል ዝበሃል ባዕሉ ዝገብሮ ዘሎ ትዕቢት ኣብ ሽግር ይኣቱ ከም ዘሎ ጥራይ ረእዩ። Of children published in the Washington. These are the names of children published in the Washington Post today that have been killed by the Israeli military in Gaza. እዚ ንሪኦ ዘለና እዚ ወረቓቕቲ እዚ ኣሽማት ናይቶም እስራኤል ኣብ ቃዛ ቀቲላቶም ዘላ ፍልስጤማውያን እዩ። ኣሽማት ናይቶም ቆልዑ፣ ናይቶም ህፃናት ጥራይ እዚ። ስለዚ ዋሽንግተን ፖስት ዝበሃል ናይ ኣሜሪካ ዓብዪ መፅሄት ፅሒፉ ኣሽማቶም ፖስት ገይርዎ ነይሩ። ካብኡ ምፅኡ በርኒ ሳንደርስ ዝበሃል ሓደ ዓብዪ ዲሞክራት ፖለቲከኛ እዩ። ብእስራኤል ብዙሕ ከም ዝኽፈል ዝንገር ዝነበረ ኣንፃሮም ይዛረብ ኣሎ። እዚ ንሪኦ ዘለና ድማ ሰነተርስ ናይ ኣሜሪካ፣ ፖለቲከኛታት ናይ ኣሜሪካ ዓቢ ጸቕጢ ዘለዎም ኣንጻር እስራኤል ንክኸዱ፣ ኣንጻር ናይ እስራኤል፣ ኣንጻር እስራኤል ዘይኮነስ ኣንጻር ነተንያሁ ዝመርሖ ዘሎ ኣኽራሪ መንግስቲ ስጉምቲ ንክወስዱ ጸቕጢ ይግበረሎም ኣሎ። እዚ ድማ ነፍሲ ወከፍ ፖለቲከኛ ብፍላይ በቲ ወገን ዲሞክራሲ ዘሎ ዋላ እውን ብወገን ሪፓብሊካን ዶናልድ ትራምፕ ማጋ ዝበሃል ሓደጋ ወዲቕዎ ኣሎ። ምክንያቱ ምስ እስራኤል ዝገብሮ ዘሎ ዝምድና ኣብቲ ማጋ ዓቢ ነውፂ ፈጢሩ ዘሎ። እስራኤል ዝበሃል ነተንያሁ ዝመርሖ ዘሎ ፈፂምካ ፈፂምካ ክንሽፍነሉ ዘይንኽእል ግፍዒ ኣብ ልዕሊ ደቂ ሰባት ይፍፅም ኣሎ። ነዚ ስቕ ኢልካ ምርኣይ ማለት ድማ ሕልና ዘይብሉ ዝተሸጠ መንግስቲ ኣብ ኣሜሪካ ናብ ዋሽንግተን ዲሲ ከም ዘሎ እዩ ዝነግር እናበሉ ቀፃሊ ቀፃሊ ፀቕጢ እዩ ዝመፆ ዘሎ። ዶናልድ ትራምፕ ድማ በቲ ሓደ ናይቲ ኤፕስታይን ፋይልስ ዝበሃል፣ ኤፕስቲን ፋይልስ ዝበሃል ንዑ ንኸየውፅእ ዝገብሮ ዘሎ ድራማ፣ ካልኣይ ምስ እስራኤል ዝገብሮ ዘሎ ዓቢ ፀቕጢ እዩ ገይሩሉ ዘሎ። እስራኤል ድማ in deep trouble፣ ኣብ ኤሮፓ ድሮ ኣብ ሓደጋ በፂሖም ኣለዉ። ካብ ኣሜሪካ ወፃኢ ማለት እዩ። ኣሜሪካ ብምፍርራህ እያ ጠጠው ኣቢላቶ ዘላ። ኣብ ኣሜሪካ ድማ ነፍሱ ዝኸኣለ ግራስሩት ፀቕጢ ከም ዘሎ ኢና ንርኢ ዘለና። ኣንፃር እስራኤል ድማ ብዙሕ ፖለቲካዊ ምንቅስቃሳት ይካየድ ኣሎ። ንዓመታት ዓቢጣቶ ዝነበረት ሓይሊ እናበርዓነ እናተበተነን ይኸይድ ኣሎ። ነተንያሁ ዝመርሖ ዘሎ እስራኤል ውድቀቱ ክንርኢ ንኤርትራ ዓቢ ዋጋ ዘኸፍል ዘሎ መንግስቲ እውን እዩ። ኪኖ ዓዱ ወፂኡ ንፈለስጢማውያን እኳ ዝለዓለ ስቓይ ይፈጥር ተሎ፣ ኤርትራ ሽግርን ሕልኽላኻት ናታን እውን ብቐጥታ ይኹን ብተዘዋዋሪ ምስዚ ናይ ነተንያሁ ምምሕዳር ዝሓለፈ 30 ዓመት ፖለቲካ ናይ እስራኤል ብሒቱ ድሌቱ ዝገብር ዘሎ ዲሞክራሲያዊ መመሓዳሪ ዝበሃል ግን ነብሱ ዝኸኣለ ነቲ ፖለቲካ ናይ እስራኤል ተቆፃፂሩ ዘሎ ውረድ ኢሎሞ እንኮሪ ዘይክእል እዩ። Of children published in the Washington Post today that have been killed by the Israeli military in Gaza. More than 200,000 have been killed or wounded since this war began. That, Mr. President, ሰሚዕኩሞ ዶ እዚ? ልዕሊ 200,000 ሰብ ዝተቐተሉን ብሕማቕ ዝቆሰሉን ኣለዉ እዚ ኲናት እዚ ካብ ዝጅመር። It's crazy. is 10% of the population of Gaza. If 10% of our population were killed or wounded in a war, it would mean that 34 million of us ስለዚ 10% እስራኤላውያን፣ 10% ናይ ህዝቢ ቃዛ፣ ፈለስጢማውያን ኣብ ቃዛ ዝቕመጡ 10% ቀቲልዎም ኣሎ ወይ እውን ኣቑሲልዎም ኣሎ ነተንያሁ ማለት እዩ። ናይ ነተንያሁ ስርዓት ነዚ ዝገብር ዘሎ ድማ ኣሜሪካ እያ ኣጆኻ ትብሎ ዘላ፣ ኣፅዋር ተቐብሎ ዘላ፣ ሎጂስቲክስ ትቦ ዘላ፣ ፖለቲካውን ዲፕሎማስያውን ቁጠባውን ድጋፍን ሽፋንን ትገብረሉ ዘላ። ስለዚ shame on them። ኣብ ቅድሚ ዓለም ድማ ውርደቶምን ሕፍረቶምን ካብ መዓልቲ ናብ መዓልቲ እናገነነ ይኸይድ ኣሎ። ንሳቶም ኣብዚ ድራማ እናሃለዉ ከለዉ ዓለም ናበይ ትኸይድ ኣላ? ናብ ቴክኖሎጂ ንቐይር። This is what the world will look like in about a decade from now. A tech utopia where humans barely have to work. That's according to a group of AI researchers who've written a controversial and influential paper called AI 2027. But they also predict that within 5 years of this, humanity will be wiped out. The AI 2027 paper has got the tech world talking. We've asked a prominent critic for their view on this stark scenario. But first, here's how it plays out. As an experiment, we've illustrated it using text-to-video AI. እዚ ንሪኦ ዘለና ቴክ ሓንቲ መፅናዕታዊ ፅሕፍቲ ወፂኣ ኣላ። ቴክ AI 2027 ትብል ዓለምና ናበይ ገፃ ትኸይድ ከም ዘላ ኢና ንርኢ ዘለና። ጋይስ፣ እዚ AI ዝበሃል ዘሎ መላገፂ ኣርእስቲ ጌርኩም ትወስድዎ እንተለኹም፣ it's a big mistake. This is becoming a very, very serious issue. ነፍሲ ወከፍ ሰብ ድማ ዘድሊ ሓበሬታን ዘድሊ ምድላዋትን ክገብር ኣለዎ። ብኸመይ ከም ትዳለዉ ሓበሬታ ክበኩም እየ ፅንሕ ኢለ። And I hope ዋላ እታ ክፋል እቲኣ ጥራይ ቆሪፅኩም ናብ ሰብ ከተብፅሕዋ። ስለዚ ከም ንሪኦ ዘለና ሮቦታት ቴክኖሎጂ ከመይ ኢሉ ይኸይድ ከም ዘሎ ኢና ንርኢ ዘለና። ድሮናት ከመይ ገይሮም ነቲ ኩነታት ክፀልዎ እዮም። እቲ AI ድማ ነቲ ኩሉ ነገራት ከመይ ገይሩ ፋሲሊቴት ክገብሮ እዩ፣ ንታክስኻ ይኹን ንሂወትካ ይኹን። እዚ ሓደ ካብቲ we predict the impact of a superhuman AI over the next decade will be enormous። ስለዚ ኤግዛክትሊ እቲ AI ሱፐር ሂውማን ወይ ከዓ ዝለዓለ ብቅዓት ዘለዎ ናይ ደቂ ሰብ ሓንጎል ዘለዎ AI እንታይ ዓይነት ፅልዋ ክፈጥር እዩ ከቢድ እዩ ንክትፈልጦ፣ ግን ንምግማቱ ዝኣክል ዝወሃብ ዘሎ እዩ። ብሓፈሻ ብዙሓት ሰባት ከም ዝብልዎ ዘለዉ ግን እቲ ኩነታት ብዝቐልጠፈ ይቀያየር ከም ዘሎን ዘድሊ ኣብ ዝረእይዎ ሕጂ ኣብ ፖለቲካ ይኹን ኣብ ቁጠባ ክሳዕ ክንደይ ኣብ ኩሉ ህይወትና፣ ኣብ መነባብሮና፣ ኣብ ጉዕዞ ህይወትና፣ ኣብ ወተሃደራዊ ድማ ክሳዕ ክንደይ እቶም ድሮናት፣ ድሮን ይኹን እቲ ኣፅዋራት ምስ AI ኮምባይን እንተኮይኑ ክሳዕ ክንደይ ሓደገኛነት ክህልዎ ከም ዝኽእል እዩ ዝንገር ዘሎ። ስለዚ እቲ ቅድድም ድማ መን ነዚ ዝያዳ ተቆፃፅሮ፣ መን ዝያዳ ኣብዚ ቅድሚት ይመፅእ፣ መን እዩ እቲ ዝያዳ ሓይሊ ዝህልዎ፣ ናይ መን ሃገር፣ ኣይናይ ካምፓኒ፣ ኣይናይ ኮርፖሬሽን። ናይ ብሓቂ ብዘደንቕ ኩነታት ኢና ንርኢ ዘለና። AI is changing actually pretty much everything። ኩሉ ክፋል ናይ ህይወት እዩ ዝቕይር ዘሎ። ስለዚ ንኩሉ ደቂ ሰባት ዝሰርሕዎ ክሽፍኖ ኢልካ ክትዛረብ ኣይትኽእልን ኢኻ። ግን ንዑ ዘይምኽኣል ስንክልና ናይ ኣእምሮ፣ ስንክልና ናይ ኣካል ናይ ኣእምሮን ከም ዘለካ ክገብረካ ስለ ዝኽእል ኣስተውዒልና ነቲ ኩነታት ክንመሃሮ ከም ዘለና እዩ ዝንገር ዘሎ። ሓንቲ ኣብዚኣ ዶቸ ቬለ ዝገበርዋ ቪድዮ ኣብዚ ዘበን እዚ ብኸመይ ንዳሎ ትብል እያ። Losing your job to AI? You're not alone. All around the globe, companies are cutting jobs, often using these buzzwords. But many experts believe AI is what's really driving this trend. Just look at the latest headlines. Tech giants like Microsoft, Intel, and TCS are reportedly cutting tens of thousands of jobs in India. And it's not just happening there. AI ስራሐይ ከይወስደለይ ወይ እውን ይምንጥለለይ ኣሎ ዝብል ሕልምን ፍርህን ኣመና እናገነነ እዩ ዝመፅእ ዘሎ። ሓቂ ድማ ናይ ብዙሓት ሰባት ስራሕ ይምንጥል ኣሎ። ናይ መን፣ ከመይ ዓይነት ሰባት ከ? ዝለዓለ ርቀት ናይ ትምህርቲ ዝነበሮም፣ ኣብ ቴክኖሎጂ ካምፓኒታት ዝበለፀ ደሞዝ፣ ዝበለፀ ኮንዲሽንስ ዝነበሮም፣ ናይ ማይክሮሶፍት ይኹን ናይ ጉግል፣ ናይ ፌስቡክ፣ ናይ ካልኦት ዓበይቲ ናይ ቴክኖሎጂን እቲ ዝበለፀ ስራሕ ኣብ ዓለም ዝበሃል ዝነበሮም ሰባት ስርሖም መን ይምንጥሎም ኣሎ? እቶም ዝበልዑ ሰባት ድማ ዝሰርሕዎ ዝነበሩ AI ይምንጥሎ ኣሎ። ስለዚ ናቶም ተመንጢሉ ናትካን ናተይን ከ እንታይ ክኸውን እዩ ኢልና ምሕሳብ የድሊ። According to the investment bank Goldman Sachs, up to 300 million jobs could be replaced by AI by 2030. That is 18% of work globally. However, it's also expected that AI will create new jobs. But for now, is there something like a survival kit that can make our jobs safe against AI? Well, there are steps you can ስለዚ ሰርቫይቫል ኪት ከመይ ጌርካ ነዚ ናይ AI ክሳብ 300 ሚልዮን ስራሕ AI ክወስዶ ከም ዝኽእልን እዚ ድማ ዓቢ ክፋል ናይ ስራሕ ስለ ዝኾነ ንስኻ ከመይ ጌርካ፣ ንስኺ ከመይ ጌርካ ኣብ ዘበነ AI ነብስኺ ኣዳፕት ጌርኪ ኣብ ጽቡቕ ደረጃ ናይ ስራሕ ወይ እውን ካብቲ ሽቕለት ኣልቦነት ክትድሕን ትኽእል ንዝብል እዩ። And take. Start by understanding what AI can and can't do. In a nutshell, AI is fast, especially at repetitive tasks or those involving large amounts of data. AI is better than humans at jobs like data analysis, language translation, and image recognition. Why? Because ስለዚ መጀመርያ ኣበየናይ ኢኻ ትሰርሕ ዘለኻ ርኢኻ ምስትውዓል ከድልየካ እዩ። AI ብዝቐልጠፈ ዝዓበየ ዴታ ሓበሬታ ኣኪቡ ጸሚቑ ውጽኢት ክህብ ዝኽእል እዩ። ስለዚ ዴታ ኣናሊሲስ ዝበሃል ሓደ ካብቶም ዝበለጹ ስራሕ ናይ ቴክኖሎጂ ዝነበረ እዩ። ስለዚ AI ነዚ ስራሕ እዚ ክምንጥሎም ብዝበለጸ ክሰርሖ ከም ዝኽእልን ጠቕላላ ሰብ ኣይሰርሕን እያ ዋይ ንብል ኢና፣ ግን ብዙሓት ስራሕ ስኢኖም ውሑዳት ግን ነቲ AI ዝሃቦ ምውዳእ ስራሕ ክሰርሑ ከም ዝኽእሉ፣ ላንጉጅ ትራንስሌሽን ትርጓም ኣብ ምትርጓም ዝሰርሕ ዘሎ ሰብ እዚ እውን ብቐሊሉ ሓደጋ ክወርዶ ዝኽእል እዩ። ኢሜጅ ሬኮግኒሽን ናይ ስእልታት ሬኮግናይዜሽን ኣብኡታት ዝሰርሕ ዘሎ ሰብ እውን እዚ እውን ክምንጠል ዝኽእል ምዃኑ እዩ ዝንገር ዘሎ። ስለዚ AI ኣብዚ ዝለዓለ ኣድማዕነት ክህልዎ ከም ዝኽእል እዩ ዝንገር ዘሎ። ኤኒወይ እቲ ንርእዮ ዘለና ኩነታት እቶም ንሱ ክምንጥሎም ዘይክእል ኢሞሽናል ኢንተሊጀንስ፣ ሮቦት ወይ ቴክኖሎጂ ስለ ዝኾነ ኢሞሽናል ኢንተሊጀንስ፣ ኤምፓቲ፣ ኤቲክስ፣ ክሬቲቪቲ ኣብዚኣቶም ምናልባት ኣብዚ ዓውዲ እዚ ዝሰርሕ ዘሎ ብቐሊሉ ክውሰድ ኣይክእልን እዩ። ስለዚ ኣብ ስራሕካ ኩሉ ግዜ ናይ ሰብኣውነት ኢሞሽናል ኢንተሊጀንስ ክትውስኸሉ ኣለካ። ኤምፓቲ፣ ኤቲክስ፣ ክሬቲቪቲ እዚኣቶም ዝኾነ ይኹን ቴክኖሎጂ ብዝቐልጠፈ ክወስዶም ዝኽእል ኣይኮነን እዮም ዝበሃሉ። ኣብኣቶም ዘተኮረ ዓይነት ስራሕ እንተለና ድማ ወይ እውን ንስራሕና ሞር ኣብቲ ዳይሜንሽን እቲ እናማዕበልና እንድሕር ከድና ዝያዳ which jobs are most at risk ኣይኖት እዮም እቶም ቀንዲ ኣብ ሪስክ ዘለዉ ንዝበሃሉ ድማ maybe እስከ a little bit of list፣ ብዙሕ ሊስታታት እንዲ ዝወፅእ ዘሎ ከቢድ እዩ ንኩሎም እዘን እንትን ክትብል። Let me hear a little bit. Replaced manual labor. Now, AI is coming for so-called white-collar jobs, like in law, finance, and engineering. A rule of thumb, if your role is repetitive and follows clear rules, chances are it can be done by AI. This is true for many roles in manufacturing, customer service, think of AI chatbots, and even some IT tasks like basic data entry. Also, transportation and logistics are being taken over by AI. Autonomous vehicles, anyone? Jobs that rely on human ብሓፈሻ ብዙሕ ስራሕ ክውሰድ እዩ። ከምቲ ናይ ቀደም ንብሎ ዝነበረና ናይ ጉልበት ስራሕ ናይ ገለመለ ጥራይ ዘይኮነ ግን ዋላ ናይ ርእሲ ምሁራት ኢንጂነራትን ካልኦትን ዝሰርሕዎ ስራሕ ክምንጠል ከም ዝኽእል እሞ ልዑል ጥንቃቐ ከም ዘድልዮም። ሓንቲ ብዚኣ ኣርእስቲ ክበኩም እየ ንግረ መንገድና ክንርዳእ ንኤርትራ እውን ተስፋ ስለ ትበኒ። Half of all new cars sold in Russia these days are Chinese. They are everywhere, as taxis, car sharing, company car fleets, or in private ownership. The Chinese need to say thank you to all European, Korean and Japanese car እንታይ ንርኢ ኣለና? ራሻ እገዳ ናይ ኤውሮጳ ምስ ወረዳ ኩሉ እቲ ናይ መካይን ናይ ቴክኖሎጂ ዝነበረ ቦታ ብቻይና ከም ዝተክአቶ እዩ ዝንገር። ናይ ኤውሮጳ ናይ ኣሜሪካን ዝነበረ ቴክኖሎጂ። I really hope to see ኣብ ኤርትራ እዚ ናይ ቻይና ቴክ ዶሚኔት ክገብሮ ነቲ ዓድና። We need a substitution ካብቲ ናይ ምዕራባዊ ዓለም ተኣጊድና ተሪፍና እንተለና ከምዚ ራሻ ሪፕሌስ ዝገብሮ ዘላ። ራሻ ኦፍ ኮርስ ገጅፍ ቁጠባን ብዙሕ ጸጋታት ዘለዋ ሃገር ስለ ዝኾነት ጸጋታታ ሸይጣ ካልእ ጸጋታት ክትእቱ ትኽእል እያ። ከም ንሪኦ ዘለና ግን ቴክኖሎጂ ናይ ቻይና ይኹን መኻይን ናይ ቻይና ኩሉ ነገር ነቲ ናይ ራሻ ዕዳጋ ተቆጻጺርዎ ክንብል ንኽእል ኢና። እዚ ድማ ራሻውያን ህይወቶም ስሙዝ ኮይኑ ንክቕጽል ወይ እውን ካብቲ ናይ ኣሜሪካ ምስ ተኣገዱ ጠቕላላ ዚሮ ከይምለሱ ናይ ቻይና ቴክኖሎጂ ዓብ ዓብ ኣስተዋፅኦ ከም ዝገበረሎም እዩ ዝንገር። ነዚ ድማ ኩሉ ሰብ ኣስተብሂሉ ክፈልጦ ዘለዎን ናይ ሆፕ ኤርትራ እውን ነዚ ጉዳይ እዚ ዝያዳ ክደፍኣሉ ይደሊ። ሓንቲ ብዚኣ ክበኩም ዝደሊ መራሒ ናይ ቻይና ኩሉ ግዜ ሕማቅ ክጥቀስ ንሰምዕ ኢና። 13 ዓመት ኣብ ስልጣን ዝገበረ ፕሬዚደንት ሺ እንታይ ፈጢሩ ኢሎም እዛ ስእሊ ምስ ረኣኹዋ ተገሪመ። ኣብ 2012 ፕሬዚደንት ሺ ናብ ስልጣን ክመፅእ ከሎ GDP ናቶም 8.5 ትሪልዮን ነይሩ። ሎሚ 41 ትሪልዮን GDP። እዚ PPP ዝበሃል እዩ፣ ፐርቼዚንግ ፓወር ፓሪቲ ብዝበሃል ምስ ተገለፀ እቲ ቁጠባ ናቶም እዩ። ስለዚ ንቁጠባ ናይ ቻይና ክንዲ ምንታይ ከም ዘደየቦ፣ እዚ ዲክታተር እዩ፣ እዚ ሕማቕ መራሒ እዩ፣ እዚ ከምዚ እዩ እናበሉ ክፀርፍዎ ከለዉ ስለምንታይ ከም ዝፀርፍዎ ክርዳእኩም ክኽእል ኣሎ። ቁጠባ ናቶም ካብ 8.5 ናብ 41 ትሪልዮን ኣደይብዎ። GDP ፐር ካፒታ ቁጠባ ብህዝቢ ክምቀል ከሎ ካብ 6,000 ናብ 13,000 ኣደይብዎ። ኢንፍሌሽን ዝቕባበ ናይቲ ሃገር ወይ እውን ምንሃር ዋጋታት 2.6 ነይሩ ናብ 2.1 ኣጉዲልዎ። ብጣዕሚ ፅቡቕ። ጎልድ ሪዘርቭስ፣ ሪዘርቭ ናይ ወርቂ መኻዚኖ ናቶም ድማ 3.2 ትሪልዮን ዶላር ዝነበረ ናብ 4 ትሪልዮን። ስለዚ ሪዘርቭ ሪል ኣሰት ከም ዝዓቢ ገይሩ። ዴት ዕዳ ናይቲ ሃገር ንሱ ኣብ ስልጣን ክመፅእ ከሎ 24% ነይሩ፣ 25%። ኣብ 13 ዓመት 1% ጥራይ ዕዳ ናይ ሃገር ወሲኹ። ናይ ኣሜሪካ ኣብዚ ዓመታት እዚ I don't know, maybe 10 ትሪልዮን ወሲኹ ክኸውን እዩ ዕዳ። ስለዚ ክንዲ ምንታይ ዕዳ ክቆፃፀር ከም ዝኸኣለ። ፔንሽንስ ጥሮታ ንወርሒ 400 ብናይ ቻይና ባጤራ ዝነበረ ናብ 3,326 ከም ዘደየቦ። ኢንካም ፐር ማንስ ደሞዝ 4,000 ዩዋን ብናይ ቻይና ዝነበረ ናብ 42,000። ስለዚ እዚ መራሒ እዚ ንቻይናውያን ብቁጠባ፣ ብኢንፍሌሽን፣ ብደሞዝ፣ ብጥሮታ፣ ብኩሉ ነቲ ሃገር ዝቐየረ መራሒ እዩ። And they always tell us this is the worst leader ever እናበሉ ይነግሩና ኣለዉ። Watch out፣ ክንጥንቀቕ ኣለና። A person can be truly a sovereign individual if they own Bitcoin. It is digital gold. They can transact with people all over the world. It's very important if you're ኣብ ህይወት ዝበለፀ ልኡላውነት ክህልወካ እንተደሊኻ ቢትኮይን ክትውንን ኣለካ ትብለኩም ኣላ ናይ ኣሜሪካ ሰኔተር። ስለዚ ልኡላውነት ክህልወካ መንግስቲ ዘይቋፀሮ፣ መንግስቲ ፕሪንት ዘይገብሮ፣ መንግስቲ ክዓፅዎ ዘይክእል ልኡላዊ ዝኾነ ገንዘብ ክህልወካ ተደሊኻ ቢትኮይን ክህልወካ ክኽእል ኣሎ። እዚ ማለት መንግስቲ ኤርትራ ጠጠው ኣየብሎ፣ መንግስቲ ኤውሮጳ ጠጠው ኣየብሎ፣ መንግስቲ ኣሜሪካ። ቢትኮይን ብፍላይ ድማ ነቲ ኮይን ንስኻ ኣብ ናትካ ዎለት ተቐሚጥካዮ ብዝኾነ ይኹን መንገዲ ክምንጥሉካ ኣይክእሉን እዮም። ክስረቕ ኣይክእልን ይብለኩም ኣለኹን። ልዑል ጥንቃቐን ልዑል ብቅዓት ናይ ቴክኖሎጂ የድልየካ እዩ፣ ግን ሓደ ካብቲ ዝለዓለ ልኡላውነት ዝበካ እዩ። ወርቂ ንኣብነት ሒዝካዮ ክትወፅእ ኣይትኽእልን ኢኻ። ወርቂ ማለት ኩሉ ግዜ እሱር ነገር እዩ። ሰሪቕካዮ ክትወፅእ እንተዘይኮይንካ ሒዝካዮ ፍላይ ክትገብር ኣይትኽእልን ኢኻ። ቢትኮይን ናትካ እውን ኩሉ ግዜ ኣብ ኢድካ እዩ። ስለዚ ልኡላውነት ናትካ ክዓቢ ምንታን ነዚ ክሪፕቶ ክትጥቀመሉ ኣለካ ይብሉ። ሓንቲ ናይ ኣፍሪቃ ለንቀነ ወፂኣ ዘላ ክበኩም እየ፣ ድሕሪ ናብ ዞባና ክምለስ እየ። እዛ ስእሊ እዚኣ ትርእይዋ ኣለኹም ዶ? ኣነስ ንሓቅነታ ኣረጋግፁለይ፣ ግን ሓቅነት ክህልዋ ከም ዝኽእል ግን ግምት ኣለኒ። IQ ወይ ከዓ ናይ ኢንቴሊጀንስ ኮሸንት ዝበሃል ብልሒ ናይ ደቂ ሰባት ዝፍትሽ ጥበብ እዩ ወይ እውን ዓውዲ እዩ። ናይ ኣፍሪቃ ምሉእ IQ ረእይዎ። ንኣብነት እቲ ኣቨሬጅ ኣብ ካልእ ዓለም ከመይ ከም ዝመስል ክነግሮ። እዛ ስእሊ እዚ ኣብ ሶሻል ሚድያ ሕልፍ ክብል ከለኹ ርእየያ። እንታይ እዮም ዝብሉ ዘለዉ? እቲ IQ ናይ ኣፍሪቃውያን ከም ትርእይዎ ዘለኹም ኢኹም። ናይ ኤርትራ 85 ኢሎም ኣለዉ። ናይ ኢትዮጵያ 69። እንታይ እስከ ኢሎም? ኣፍሪቃውያን ሲ ናይ ብሓቂ ድሑራት ምዃንና፣ ናይ መብዛሕትኦም ሃገራት ኤውሮጳ ይኹን ኣሜሪካ ልዕሊ 100 እዩ። ናይ ኣፍሪካ ግን ከመይ ገይሮም ንታሕቲ ደማሚሮም ኣጉዲሎም ኣለዉ፣ እዚኣቶም ተስፋ ዘይብሎም እዮም ብምባል ክፀርፉና ሰሚዐ። ኣትሊስት ግን ናይ ኤርትራውያን ልዕሊ ናይ ብዙሓት ሃገራት ገይሮም ስለ ዘውፅእዎ ከዓ ተገሪመ። ክንሰግር ኢና፣ ብዙሕ ብዛዕባ ክዛረብ ኢለ ኣይኮንኩን፣ ግን ግር ዝበለትኒ ስእሊ እያ ነይራ። IQ ማለት ከዓ ብልሒ ናይ ደቂ ሰባት ናይ ኣልበርት ኣንስታይን 160 ከም ዝኾነ እዩ ዝንገር። ብመንፅር እዚ ክትሪኦ ከለካ ኣልበርት ኣንስታይን እቲ ናይ ዓለምና በሊሕ ርእሲ ዘለዎ፣ I think በዓል ኢለን ማስክ እውን ከባቢ 160፣ 150 IQ ከም ዘለዎ እዩ ዝንገር። ናይ ኣፍሪካ ግን ኣበይ ገይሮም ኣለዉ? But anyway, it's a little bit different. ኣብዚ ብዛዕባ ኣቢ ዝወፅእ ዘሎ ናይ ጀርመን፣ መንግስቲ ጀርመን ናይ ትራቨል ኣድቫይስ ኣውፅእዎ ዘሎ ይብሉ ኣለዉ። ንሱ ድማ መንግስቲ ጀርመን ኣብ ዘውፅኦ ናይ ትራቨሊንግ ጋይድ ናብ ኢትዮጵያ ከይትኸዱ ዝብል፣ ኖት ሴፍ ዝብል ቀይሕ ትሪእዎ ኣለኹም። ኢትዮጵያ ኖት ሴፍ፣ ሶማሊያ ኖት ሴፍ፣ ከምኡ ድማ ንደቡብ ሱዳን፣ ንሱዳን ስለምንታይ ከም ዘይበልዋ I don't know፣ ግን ንኢትዮጵያ ዶንት ጎ ዝብል ዎርኒንግ ሂቦም ኣለዉ። ስለዚ ናይ ኣቢ ኩነታት ኣብ ምዕራባዊ ዓለም እናገደደ እናበኣሰ ይመፅእ ከም ዘሎ ኢና ንርኢ ዘለና። ምክንያቱ ናይ ጀርመን ትራቨል ጋይድ ተሰማዕነት ዘለዎ እዩ። ካብ ኤሮጳ ይመፅእ ምህላው ድማ ኤሮጳ ዝያዳ ሽፋን ክገብሩሉ ዝደልዮም ዘለዉ ሃገራት ከም ምዃኖም መጠን ኤሮጳ ናብ ኢትዮጵያ ከይትኸዱ ክብሉ ከለዉ ዘገርም እዩ። ካልኦት እንታይ ይብሉ ኣለዉ? ናይ ብልፅግና next week, the Abiy's PP party Central Committee meeting will open in Addis Ababa, where the general situation of Ethiopia and the other important issues will be discussed. A delegation led by Ethiopia's Deputy Prime Minister Temesgen will visit oil wells in the Somali region. ስለዚ ብሓፈሻ እንታይ እዩ ዝብል ዘሎ? ኣብይ ኣሕመድ ከመይ ገይሮም ኣለዉ? ንቕድሚት ይኸይድ ኣሎ፣ ርእሱ ንድሕሪት ገይሮም ኣውፂኦም ኣለዉ። ብዙሕ ከምዚ ዓይነት ስእልታት ናይ ኣቢ ኢኻ ትርኢ፣ ግን it is what it is። ሕጂ ናብኡ ኣይክንጥምትን ኢና። ሓንቲ ኣብዚ ለንቀነ ኮለል ዘብልዋ ዘለዉ እስከ ስምዑለይ። ጨቋኝ ይባል ነበር አይደል በትርክታችን? አሁን ደግሞ ሌላው ጨቋኝ ነው እየተባለ ይነሳል። ትናንት አማራው ጨቁኖሃል፣ እንግዲህ ገረብ ገረብ ባንዳነት አልተነወረም እኛ ሀገር ላይ። ኦብቪየስሊ ኢትዮጵያ አርበኞች ሀገር ነው። አርበኞች ይበልጣሉ ከባንዳዎች። ግን ባንዳዎች ኢትዮጵያ የቀይ ባህር ሀገር ነው። ከቀይ ባህር ሲርቅ ይወድቃል ሀገሩ። መቼስ ቀይ ባህርን የያዘ ኢትዮጵያን ይይዛል፣ ኢትዮጵያን የያዘ አባይን ይይዛል። ትሪእዎ ኣለኹም እቲ ባሕሪ ገለመለ ዝብል ካድረታት ናይ ኣቢ መውዓሊኦም ንሱ እዩ ኮይኑ ዘሎ። ግን ደሓን ቀይ ባሕሪ ዲኹም ክትወስዱ ዶስ እታ ሃገርኩም ከም ዘላታ ንምቕፃላ ንነዊሕ ክትፀንሕ ንሱ ንገድፈሎም። ዝያዳ ኣብቲ ወታደራዊ ኩነታት ብፍላይ ኣብዚ እዋን እዚ ኣዛራቢ ኣርእስቲ ዘሎ ጉዳይ ናይ ትግራይ እዩ። እዚ ናይ ትግራይ ጉዳይ ናበይ ገፁ ይኸይድ ኣሎ ንስማዕ ኣብዚ። አሁን ብቅ ብቅ አረጋችሁ ፈርተሃል። በቃ አልተማርክም አሉ እማማ ዝናሽ። እውነታቸውን። አንተ ዝም ብለህ የማህበሩ አስተባባሪ ነህ እንዳሉት አይነት ንግግር እኮ። አንተ ዝም ብለህ ፈርተሃል። አሁን ታንክ ብቅ ብቅ አረጉ፣ አየር መቃወሚያ ብቅ ብቅ አደረጉ። እንደ ወዲ እምበይተ የሚባለው እኮ። እንታይ እዮም ዝብሉ ዘለዉ? ኣብይ ኣሕመድ ከምኡ ድማ ጀነራሉ ጀነራል ብርሃኑ ጁላ ዝመርሖ ዘሎ ወታደራዊ ዓቕሚ ናቱ ዓቢ ፍርህን ስግኣትን ካብ ተጋሩ ኣጋጢሞ ከም ዘሎ፣ ተጋሩ ጥራይ ግን ኣይኮኑን ዘፍርህዎ ዘሎ። ኩሉ እቲ ምንቅስቃሳት ብወገን ኣምሓራ ዘሎ ናይ ኣምሓራ ፋኖ ንበሎ፣ ብወገን ሸኔ ዘሎ ዝንቀሳቀሱ ዘሎ ኩላቶም እቶም ወታደራውያን ሓይልታት ንኣብይ ኣሕመድ ከምኡ ድማ ንብርሃኑ ጁላ ድሂሎም። እዚ ንሪኦ ዘለና ሕጂ ሸኔ ማለት እዩ። እዚ ሸኔ ወታደራዊ ዓቕሚ ናቱ እናሓየለን ብብዝሒ ኣፅዋራት ዝማርኾ ዘሎ ወታደራዊ ኣቃውማ ናቱ ረእይዎ። እዚ ኣሚን ኢትዮጵያ ዝበሃል ኣብ ሓደ ዓብዪ ሓደጋ ኣትዩ ዘሎ ሃገር እዩ እዚ። ስለዚ እዚ መንእሰይ ረእዮ ዘለዎ ብረት ይኹን ዘለዎ ክዳን ይኹን ጉብዝና ይኹን ሞራል ይኹን ኩላቶም ዓወት ይረኣዮም ኣሎ። ምክንያቱ ኣብይ ኣሕመድ ኣብ ከመይ ዝበለ ቅልውላው ኣትዩ ከም ዘሎ ይርእይዎ ስለ ዘለዉ። ስለዚ ንክንደይ ግዜ ከምዚ ኢሎም ክቕፅሉ ይኽእሉ? ኣብይ ኣሕመድ ነዚ ኩሉ ከመይ ገይሩ፣ ነዚ ኩሉ ዘሎ ሽግራት ናቱ ከመይ ገይሩ ክቕፅሎ ይኽእል? ኣብዚ እውን ፅሑፍ፣ ገለ ዝኾነ ፅሑፍ ርእየ ነይረ። እንታይ ዝብል ዘሎ ኣብዚ? If you go back፣ ክንዲ ምንታይ ሰባት ኣብ ዓውደ ኲናት ኣብ ዝተፈላለዩ ግንባራት ከመይ ገይሮም ይማርኽዎ ከም ዘለውን ካብዚ ዝገድድ፣ ካብዚ ዝዓቢ፣ ካብዚ ኩሉ ንሪኦ ዘለና ዝበዝሕ ሰራዊት ድማ ፋኖ ኣለዎ። ምናልባት ኣብ ካልእ ግዜ እታ ቪድዮ ኣይረኸብኳን ኣለኹ፣ ሕጂ ከምፃልኩም ደልየ ነይረ። እቲ ኣቃውማ ናይ ፋኖ ኣፀቢቑ ይሕይል ካብዚ ኩሉ። ዋላ ካብ ናይ ትግራይ ክብሎ ኣይክእልን እየ። ናይ ትግራይ ዝያዳ ተመክሮ ናይ ኲናት ዘለዎም ናይ ዓውደ ኩናት ዝፈልጡ ጀነራላት እውን ስለ ዘለዎ ኣይኮነን ንትግራይ ጥራይ ንኢትዮጵያ ምሉእ ዝመርሑ ዝነበሩ ጀነራላት እውን ስለ ዘለዎ ናይ ትግራይ ሓይሊ ኮማንዶ ምምላቕ ድዩ ፓራ ኮማንዶ ምምራቕ ድዩ እናተባሃለ ዳርጋ ቀፃሊ ወታደራዊ መናውራታት ኣብ ኢትዮጵያ ንሪኦ ዘለና ንምግላፁ ኣሸጋሪ እዩ። ኣብዚ እውን ካልእ ቪድዮ ናይ ፓራ ኮማንዶ መመረቕታ ተባሂሉ በኢትዮጵያ ታሪክ ካመጣልኝ ትግራዋይ፣ hands down ትግራዋይ። There's no እዚ ንሪኦ ዘለና ድማ ናይ ትግራይ ምርቃ ፓራ ኮማንዶ ኣርሚ 31 ይበሃል። በቲ ኣርሚ 70 ኣብ ሱዳን ፅቡቕ ይምልመል ከም ዘሎ ንርኢ ኣለና። ብሓፈሻ ኩነታት ናይ ኢትዮጵያ ናበይ ገፁ እዩ ክኸይድ ዝኽእል፣ ናበይ እዩ ኔክስት ምዕራፍ ናቱ፣ ኣበይ እዩ ጠጠው ክብል፣ ኣበይ እዩ ክኸይድ ንዝብል ከቢድ ሕቶ እዩ። ኣብታ ዓንተቦ ክልፍ ዘበልኩኹም ዘረባ ንብርሃኑ ጁላ ዝበልዎ ስምዑ ኣብዚ። እንደ ወዲ እምበይተ የሚባለው እኮ ተናግሯል እኮ። አሁን የተሻለ፣ ከዛን ጊዜ የተሻለ ዘመናዊ መሳሪያ ታጥቀናል አንድ አለ። ሁለተኛ ያኔ የነበራችሁ አሊያንስ እናንተ ጋር አይደለም፣ አሁን የተሻለ አሊያንስ አለን። ይሄ ብርድ ፈጥሯል። ይሄ ወደ ዳይፐር ግዢ እንድትሄዱ አድርጓችኋል። በቃ ግልጽ ነው። ያኔ የተቀጠቀጣችሁ እንደዚህ ያደረገ በእውነት አሁን ወታደራዊ አዛዥ እውነት ምን ሕጂ ኩሉ እዚ ንሪኦ ዘለና ብፍላይ እዚ ናይ በዓል ጀዋር ምስ ወሰኽካሉ ኣብዚ እንታይ ይብል ፀኒሑ መሊሳ ዘኩም ጀነራል ወዲ እምበይተይ ዝበሃል ኣብ ዝሓለፈ እዋን፣ ከምኡ እውን ጀነራል ጆን መዲድ ዝብልዎ፣ ካልኦት እውን ኣፅዋር ኣለና፣ ኣብይ ኣሕመድ ድሮናት ኣለና፣ ተመክሮ ጌርና ኢና፣ ሰራዊት ሃኒፅና ኢና እናበለ ይፍክረልና ኣሎ። ግን ኣብ ግደ ሓቂ ኩሉ ከምኡ ድዩ? ንሕና ኸ ደቂስና ዲና ዘለና? ብዓይኒ ሓቂ ብጭብጢ ክንዛረብ ተኮይንና ንሕና መንእሰይና ዓውደ ኩናት እቲ ዝኸፈ ኩናት እንታይ ምዃኑ ርእዩን ተመኪሩሉን እዩ። ሓደ ካልኣይ 360 ተዓፂና ከለና ተዋጊና ጠጠው ክንብል ክኢልና። ክልተ ሳልሳይ ኩሉ እቲ ሓይሊ ኣብ ጎኒ ኣቢ ኮይኑ ዝዋግኣና ዝነበረ ሎሚ ምስ ኣቢ ይኮነን ዘሎ፣ ኩሉ ኣፈሙዙ ናብ ኣቢ ኣቕኒዑ ዘሎ እንኮላይ ንሕና። ስለዚ ብዓይኒ ኩናት ክረአ ከሎ ወታደራዊ ዓቕሚ ይኹን ኣሰላልፋ ይኹን ኣላያንስስ ይኹን ንዓና እዩ እቲ ዝበለፀ ኩነታት ዘሎ። መድረኽ ድማ ንዓና እዩ ዝጥዕም። ወላ እውን ብደረጃ ዓለም ኣብይ ኣሕመድ ምስ ትግራይ ጥራይ ዘይኮነ ፀገሙ ምስ ብምሉእ ዞባን ኣብ ውሽጢ ኢትዮጵያ ድማ ምስ ዝተፈላለዩ ህዝብታት ዝኸዶ ዘሎ ንተጋሩ በይኖም ሕማቓት ገይሩ ዝቆፅር ኢትዮጵያዊ የለ ወላ ኣብቲ ቀርኒ ኣፍሪካ የለን። ስለዚ ኣገባብ እቲ መድረኽ ናይ ኩናት ተቐይሩ እዩ። ንኣቢ ድማ ንሓደጋ ዝእቱ እምበር ካብ ሓደጋ ዘውፅእ ከም ዘይኮነ ልዕሊ ኩሉ ሰብ ኣቃሊሉ ዝርእዮ ግን ኣነ ልዕሊ ማንም ዝብሎ ግን ናይቲ ህዝባዊ ደገፍ ሰራዊት ናይ ኣቢ ኣብ ምስ ትግራይ ክዋጋእ ከሎ ዓቢ ሞራላዊ ደገፍ እዩ ነይርዎ ብህዝቢ። ዓቢ ሞራላዊ ደገፍ እዩ ነይርዎ። እቲ ህዝቢ ህወሓት ዝገብሮ ዘሎ ንኢትዮጵያ ክብትና ይደሊ ከም ዘሎ፣ ኣቢ ድማ ንቅዱስ ኩናት ይዋጋእ ከም ዘሎ፣ መራሕቲ ሃይማኖት ኣይትበሎ፣ ኦሮሞ ኣይትበሎ፣ ኣምሓራ ኣይትበሎ፣ ዓፋር ኣይትበሎ፣ ኤቭሪባዲ ምስኡ ነይሩ። ከባቢ እቲ ዞባ ብምሉእ ንህወሓት ፅልኢ ስለ ዝነበሮም ኩሉ እቲ ከባቢ ድማ ምስኡ ነይሩ። ንህወሓት ዝደገፈ ወይ እውን ንትግራይ ዝደገፈ ኣይነበረን። ስለምንታይ? ውፅኢት ናይቲ ህወሓት ዝኽተሎ ዝነበረ ፖሊሲ እዩ። ሎሚ ምስ ረኣይዎ ግን ህወሓት ጥራይ ዘይኮነ ካብኡ ዝገደደ ኣቢ ምዃኑ ስለተፈልጠ ኣብ ውሽጢ ኢትዮጵያ ብረት ኣልዒሎም ክፍንቅልዎ ዝደልዩ ዘለዉ ጥራይ ዘይኮነ ተወለድቲ ናይ ኦሮሞ፣ ኢሊት ናይ ኦሮሞ ንኣቢ ንምፍንቃል ጌም ኦቨር ኢልዎ ጉዕዞ ናይ ፖለቲካዊ ስራሕ ናቱ ይቕፅል ኣሎ። ስለዚ ኩሉ እዚ ኣተሓሒዝካ ክትሪኦ ከለኻ እቲ ኩነታት ናብ ዝበኣሰ ኩነታት እዩ ዝኸይድ ዘሎ። ሕጂ ናብ ትግራይ ዙም ንግበር፣ ምክንያቱ the most important ናይ ዓውደ ኩናት ይኹን ኩነታት ፀገም ኣብ ትግራይ እዩ ዘሎ። ትግራይ ተፈጢሩ ዘሎ ፍርሰት መንግስትነት ክዕሪ ዝኽእል ደቂ ብሄር ምስ እትእክብን ኣብ መኣዲ ተጋሩ ንዝቐርቡ ሕቶታት ትግራይ ምላሽ ምስ ዝረኽቡን ምዃኑ ተገሊጹ። እዚ ዝገለጸ ጀነራል ጻድቃን ገብረትንሳኤ ምስ ትካልና ኣብ ዝነበሮ ጻንሒት እንትኸውን፣ ኣብ ትግራይ ህዝባዊ ሓቋፋይን ኣሳታፋይን መንግስቲ ክህልው እንተዘይክኢሉ ጸገም ከም ዘይእለ ገሊጹ። ትግራይ ካብ ኣትያቶ ዘላ ዓዘቕቲ ክትወጽእ እትኽእል እቲ ዝለዓለ ትካል ሓደ ብሄር ዝኾነ መንግስትነት ጥዕና ክህልዎ እንትገብር እዩ ዝበለ ጀነራል ጻድቃን፣ ከም ብሄር እዚ ክንገብር እንተዘይክኢልና ግን እንጠፍአሉ መንገዲ ካብ ናይ ጻድቃን ኣብ ሚድያ መጺኡ ዝገበሮ ንኢትዮጵያውያን፣ ኖ፣ ኖ፣ ንተጋሩ ከፍርስ ኢሉ ከም ዝመጸ እዩ ተወሲዱ ዘሎ። እዚ ሚድያ እዚ ኣብይ ኣሕመድ ስፖንሰር ካብ ዝገብሮም ዘሎ እዩ። ንጻድቃን ከምኡ ድማ ንጌታቸው ረዳ ናቱ ኣዳኸርትን ዘመላኽዕ ንዓታቶም ከመጉስ እዩ ዝፍትን። ኣብ ውሽጢ ኢትዮጵያ፣ ኖ፣ ኣብ ውሽጢ ህዝቢ ትግራይ ዘጋጥም ዘሎ ኩነታት ግን መጀመርያ ኣጀንዳ ናቱ ንኤርትራ ንምንፃል፣ ንፅምዶ ንምፍራስ ጥራይ ዘይኮነ ንትግራይ ንምብታን ከም ዝመፀ ስምዕዎ ኣብዚ። ዕዳጋ ሓሙስ ንምንታይ ምኾን እዚ እንተገይሩ፣ ዕዳጋ ሓሙስ ንምንታይ ከምኡ ዘይገብር? ሽረ ንምንታይ ከምኡ ዘይገብር? ዓድዋ ንምንታይ ከምኡ ዘይገብር? ክገብር ይኽእል እዩ። ሓደ መንገዲ እዚ እዩ። ማሲቭ ዝኾነ ሲቪል ዲስኦቢዲየንስ ኣብ ሙሉእ ትግራይ ክህሉ ምግባር እዩ። እቲ ሓደ ዓብዪ ነገር እዚ እዩ። ክግበር ይከኣል እዩ ዝብል እምነት ኣለና። እንታይ ይብል ኣሎ ሰምዑ ኣለኹም? ሓደ ማሲቭ ዝኾነ ሲቪል ዲስኦቢዲየንስ። እዚ እንታይ ማለት እዩ? ንህወሓት ብፖለቲካ፣ ብካልእ ዓይነት መናውራታት ከውድቕዎ ስለ ዘይከኣሉ፣ ህዝቢ ተለዓዒሉ ነቲ መንግስቲ ወይ እውን ምቁፅፃር ናይ ህወሓት ንክብትኖ ከም ዝኽእል። እዚ ድማ ናይ ሚድያ ፀለውቲ ዝበሃሉ ኩሎም ተንሲኦም፣ ብህወሓት ኣይንምራሕን ዶ፣ ከምዚ ዶ ኣይንምራሕን ዶ፣ ገለ ዶ እናተባሃለ፣ እዚ ድማ ሙሉእ ብሙሉእ ከምቲ ኣብ ደቡብ ትግራይ ኣብ በዓል ራያ ዝተረኣየ፣ ከምኡ ዓይነት ኣብ ሽረ፣ ኣብ ዓድዋ፣ ኣብ ኣኽሱም፣ ኣብ ካልእ ትግራይ ኩሉ ከምኡ ጌርና እቲ መንግስቲ፣ እቲ ትግራይ ግዜያዊ መንግስቲ ይኹን እቲ ህወሓት፣ ሓይሊ ናቱ ከም ዝርመስን ሕንፍሽፍሽ ከም ዝፍጠርን እዩ ዝብል ዘሎ። ስለዚ እዚ ሰብ እዚ ብክልተ ነገር ኢሎሞ። ሓደ፣ ትግራይ ሃገር ክትከውን ኣይትኽእልን እያ፣ ሕልሚ ትግራይ ሃገር ገለ ትብልዎ ረስዕዎ፣ እሱ ኣይከውን ኢልዎም። ካልኣይ ድማ ኣብ ትግራይ ዘሎ ግዜያዊ ምምሕዳር ክብተን ኣለዎ፣ ኩሉ ነገር ኣብ ትግራይ ዘሎ ክእለ ኣለዎ፣ ናዕቢ ናይ ህዝቢ ክፍጠር ክኽእል ኣለዎ እዩ ዝብል ዘሎ። እዚ ኸዓ ብወታደራዊ ይኹን ብሕቡእ ኣጀንዳ ብሚድያ ዝፈተንዎ ኩሉ ስለ ዝፈሸለ፣ ብግልፂ ናብ ምብታን ናይቲ ሃገር፣ ወይ እውን ረጂም ናይቲ ስርዓት፣ ረጂም ቸንጅ ዝእውጅ ዘሎ። እዚ ድማ ሓደ ካብቲ ኣገባብ ብወታደራዊ ዓቕሚ ሓይሊ እንተዘይብልካ፣ ሲቪል ዲስኦቢዲየንስ፣ መንግስቲ ንህዝቢ፣ ህዝቢ ንመንግስቲ ዕልዋ ንክገብረሉ ሕቶ እዩ ዘቕርብ ዘሎ። እዚ ኸዓ ኩላም ተጋሩ ብየማንን ፀጋምን ነዚኦም ሼር ክገብሩ ዝውዕሉ ዘሎ፣ we know you እንታይ ክትገብር ትደሊ ከም ዘለኻ ዝብል ድማ ብዝሰፍሐ መልክዕ ይስማዕ ኣሎ። እዚ ናይ ትግራይ ጉዳይ እዩ፣ ግን እቲ ዕላማ ናብ ትግራይ ጥራይ ዘተኮረ ከም ዘይኮነ ፅቡቅ ጌርና ንፈልጦ ኢና ኩልና። ትግራይ ኢትዮጵያዊ እዩ ኢሉ እዩ ዝኣምን። ከምኡ ኣይኮናን፣ ክንግንፀል ኣለና ዝብሉ ከም ዘለዉ ይፈልጥ እየ። ግን እቲ ዝበዝሕ ኣብኡ እዩ ዘሎ። ሌጋሊ ድማ ኣብ ትሕቲ ኢትዮጵያ ኢና ዘለና። ህዝቢ ትግራይ ሽማግሌ ቁጭ ብሎ የሚያማ ሴታ ሴት፣ እኔ ወንድነትንም አላየሁም እኚህ ሰውዬ ላይ። በእርጅና የተቀመጡ አሮጊት ሴትዮ መንደር ለመንደር እየዞሩ የሚያወሩ፣ በየቡና ቁጭ ብለው ቶክሲክ የሆኑ ሴቶች አሉ አይደለ? እነዚህ ሀሜተኞች፣ የሰዎችን ትዳር የሚበትኑ፣ ጎረቤት ከጎረቤት የሚያጣሉ፣ ህዝብ ከህዝብ ጋር የሚያፋጁ አሮጊት ሴትዮ፣ ያልተማሩ ነገረኛ፣ የሰፈር ሀሜተኛ ሴት ነው ጻድቃን ውስጥ ያየሁት ትላንትና። እዚ ሰብ እዚ ሰብ ኣይኮነን ጅግናን ሓርበኛ ጀነራል ክንብሎ፣ ሰብኣይ ክንብሎ እውን የሸግረና ኣሎ እያ ትብሎ ዘላ። ክገርመኩም ከምዚ ዓይነት ርእይቶ ብብዙሕ ወገን ሰሚዐ ኣለኹ። ነዚ ሰብ እዚ፣ እዚ ኣብ እርጋኑ ዝተፀየቐ ሰብ ብምባል ይገልፅዎ ኣለዉ ዋላ ደገፍቲ ናቱ ዝነበሩ። ምኽንያቱ ናይ መወዳእታ ቅላዕ ናቱ እቲ ኩሉ ኣብ ትግራይ ዝነበሮ ክብሪ ሸይጡ ንትግራይ ክበታትን ኣብ ዕግርግር ንኽእትዋ፣ ያይ እቲ ፅልኢ ናቱ ናብ ኤርትራ ዝነበረ እንኮላይ ኣብ ትግራይ ከም ዝነበረ እዩ ዝረአ ዘሎ። የስ፣ ንሱ ኣብታ ኢትዮጵያ ኮይኑ፣ ረብሓታት ናቱ ከሳልጥ፣ ኣብ ፖለቲካ ናይ ትግራይ ድማ ክሳብ መቓብር ዝኣቱ ክፃወት እዩ ዝደሊ ዘሎ። ኣሚን፣ እቲ ስልጣን ንመንእሰያት ወሃብ እዩ ዝብል ግን ሽጣራ ኢኻ ኢሎም መሱ። መንእሰያት ክወሃብ ዝደሊ ተኮይኑ ዘይኢለ ካብቲ ፖለቲካዊ ስፔስ ንባዕሉ እንተኾነ ንባዕሉ እታ ኩርሲ እዩ ዝደልያ ዘሎ። ፍሉይ ሕማም ናይ ስልጣን እዩ ዘለዎ። ግን እታ ንሱ ዝመርፃ መንገዲ ብዙሕ ሰብ ስለ ዘይድግፋ፣ ገንዘብ ዘለዎ ናይ ወፃኢ ደገፋትን ናይ ኣቢ ደገፋትን ሒዙ ኣሽኪዑ ክኣቱ እዩ ዝደሊ። መስኮት ከሊኦሞ ጎራሓት ካብኡ ዝጎርሑኻ ስለ ዘለዉ ኣብኡ ተተሓሒዝካ ፈጠጥ ኮይና ኣላ እታ ጉዳይ። ንትግራይ፣ ነዛ ንእሽተይ ትግራይ መሊሶም ከንእስዋ፣ ሓደ ኣፊቱ ድማ ፋሕብትን ክእትውላ ዓጢቖም ዘለዉ ምዃኖም ኢና ንርኢ ዘለና። ናይ ብሓቂ ዘገርም ዘደንቕን ድራማ ኢና ንርኢ ዘለና። ንሕና ግን ብኩሉ እናተኸታተልና ሓበሬታ ክንህብ። ትላንትና I did not see a man። ውስጣቸው ወንድ አላየሁም። ውስጣቸው ጀነራል አላየሁም። ውስጣቸው ምሁር አላየሁም። ያየሁት ያልተማሩ ሴት ቤት ለቤት እየዞሩ ህዝብን የሚያፋጁ፣ የሚያሙ፣ ሰዎችን የሚያንቋጥጡ፣ የሚያዋርዱ ሴት ነው ያየሁት። I did not see adult የሆነ man፣ ወንድ ውስጣቸው አላየሁም። ተዋረድ ኢልዎ እዩ። መቸም ኣሜሪካ ከይዱ ነዚአን እያ ሰልጢኑ መፅዩ። ኣብ የማንን ፀጋምን ድማ ድከቱ የፅግብዎ ኣለዉ። Let's continue. ክውሕጠካ እናመፀ ምስ ዕረ እናጠዓመካ እውን ኣሊያንስ ክትፈጥር፣ ሎሚ ክትፈጥር፣ ፅባሕ ክትፈጥር ግድን እዩ ክኸውን። ካሊእ ፀገምካ ቀስ ኢልካ ትፈትሖ ኩነታት ክፍጠር እዩ። ናብዚኣ እውን ከይትኸዱ፣ ናብዚኣ እውን ወስ ከይትብሉ፣ ምስ እከለ እውን ከይትዛረቡ ዝብለናሲ መን እዩ? መን እዩ? መላምል ደቅና እኮ ከፊልና ኢና። ምስ እከለ ከይትራኸብ፣ ምስ እከለ ከይትራኸብ ዝብለናሲ ዓው ኢልና ዘይንዛረብ። ታንክ ዩ ኣብርሃም ተኸስተ፣ ዶክተር ኣብርሃም ተኸስተ ኣሐጒስና እዩ። ክንቅጽለሉ ኢና ንሰላም፣ ንሰላም። ንጦርነት እኳ እናዓንደርሉ ዝነበሩ። እንታይ እዩ ሽምቅቕቕ ዘብለና ነገር እኒኦ? እንታይ ዶ ክመጸና እዩ? ህዝብና ፍቐዶ ኸንዳ ይመውት ኣሎ፣ ይመውት ኣሎ፣ ይመውት ኣሎ ኢና ንብል። መፍትሒ ንግበር። ሓርገጽ ክውሕጠካ እናመጸ ምስ ብርግጽ እቲ ዘለዎም ኩነታት ኣንቢቡ እቲ ህዝቢ ዝተፈላለየ ውሳነታትን ስጉምትን እዩ ዝወስድ ዘሎ። ግን ኣብ መንጎኦም ዘሎ ድራማ፣ እቲ ብፍላይ እቲ ናይ ፖለቲካ ድራማ ናቶም መወዳእታ ስለ ዘይብሉ እዩ ጸገም። በታሪኩ ማለት ነው፣ እኔ እስከማውቀው በታሪካቸው እንደ አሁን እንዳንጠፋ የሚል የሰጉበት ጊዜ አለ ብዬ አልወስድም። በህዝብ ውስጥ እንደሌለ ያውቃል። በቀላሉ ሊገፈተር ይችላል የሚል ስጋት አለው። ኤርትራን በራሳቸው አልወሰዷትም። እኛ ነን ኢሰንሻል የሰጠናቸው። ድሮ ሊጠፋ የነበረ ሻዕቢያ እንዳይጠፋ ከም ትሪእዎ ዘለኹም እዝን ጭፍርኡን ነዚ ቪድዮታት እዚ ብብዝሒ እዮም ሼር ዝገብርዎ። ነቲ ባንዴራ ናይ ኤርትራ፣ እቲ ኢትዮጵያ ኣካል ናይ ኤርትራ ሓዊሶም ኣብቲ ናቶም ካርታ እናገበሩ ማለት እዩ። በዓል እዚ ንኣቢ ዘድሕንዎ መሲልዎም ክዓፍሩ እዮም ዝውዕሉ ዘለዉ። ነቲ ኣቢ ክሰምዖ ዝደልን ካድረታት ናቱ ክሰምዕዎ ዝደልዩን ሼር ክብልዎ ዝደልዩን ሓበሬታ እናኣከቡ ይሰዱሎም ኣለዉ። ብዙሓት ጀነራላት ዝበሃሉ ዶ ዋላ ናይ ወታደራዊ መኮንናት ዝነበሩ፣ ኣብ ጥሮታ ዝነበሩ፣ ካካብ ዝነበርዎ ጉድጓድ ወፂኦም ኣንጻር ኤርትራ ዝገብርዎ ዘለዉ ኩነታት ርዱእ ኮይኑ ኣሎ። ሕጂ እቲ ኣብ ትግራይ ተሓባቢኡ ዝነበረ ኩሉ ነናቱ መርገፂ ነናቱ ኩነታትን ንፁር እናኾነ ይመፅእ ኣሎ። እዚ ድማ ነቲ ህዝቢ ንኤርትራ ብዝያዳ ኩሉ ግዜ ንፁር ነይሩ። ነቶም ተጋሩ ግን መን እዩ እንታይ ኣጀንዳ ዘለዎ፣ መን እዩ ብገንዘብ ናይ ኣብን ኣጀንዳ ናይ ኣብን ዝንቀሳቐስ ዘሎ፣ ነቲ ተራ፣ ነቲ ምሁር ዘይኮነስ ነቲ ተራ ሰብ ንፁር እናኾነሉ ይመፅእ ኣሎ። ኣብኡ መንፅር ድማ ኣቢ ደስፕሬሽን ኩነታት ጋህዲ ስለ ዝኾነ፣ ኣብ ጋህዲ ዝኾነ ነገር ድማ ይዕወት ስለ ዘየለ፣ ዓቕሊ ፅበት፣ ናይ ዓቕሊ ፅበት ጉዕዞን ኣካይዳ ንርኢ ኣለና። እቲ ፅምዶ ድማ ናብኡ ክንሰግር ኢና። ኣብ መጀመርያ ግን ኣብዚ እውን ሓደ ክልተ ሰለስተ ኣብዚ እስከ ስምዑ ደሓን። ዝጠመልካ ሓይልማ ከይዱ ከይዱ ንዓኻ ከይትሓብር ንክትብተን እዩ ክገብረካ። ፊኒሽ በቃ። እታ ኢምፓየር ወይ ትግራይን እታ ኢምፓየርን ግዝኣተ ሃፀይ ዲፋይን ኣብ ምግባር ግን ከም ተጋሩ ፀገም ኣለና። ንኣብነት ኣብቲ ናይ 17 ብረታዊ ቃልስስ እዚ ኩሉ ዋጋ ከፊልናስ ኢትዮጵያ ተቆፃፂርናዮ እንትነብቅዕስ ተመሊስካ ኣብቲ ክትባታተን ዝነበረት ግዝኣተ ሃፀይ መሊስካ ትጥፍጥፋ፣ በዚ ከዓ ናይ ባዕልኻ ዝኾነ ተበን ትፈጥር ማለት እዩ። እሞ ናይ ባዕልኻ ህዝቢ እናሃለየ እሞ ሓወለኒ እንድሕር ኢልካስ ከይድካ ከይድካ ኣብዚ ኣብ ጥቓ ጉንዲ እዝንኻ ዘሎ ህዝቢ እዩ ሓውካ። ህዝቢ ትግራይ ሓወለኒ እንድሕር ክብል ኮይኑ ማለት የብለይ እንድሕር ኢሉ ከዓ ዓርሱ እዩ ክኽእል ዘሎ። ትግራይ ሃገር እያ ክትኸውን ዘለዋ ማለት ረብሓ ተረጋግፅ ኮይኑ። ስለዚ ሃፀይ ዮሃንስ ግዘ እንተነኣሰ መንግስቲ ነይሩ፣ ትግራይ ሃገር እያ ነይራ። ከም ውድብ ይኹን ከም ውልቀ እንታይ ኢና ንደልና? መሊስና ሃገር ንግበራ ኢና ንብል ዘለና። ጎይታ ነብስና ንኹን ኢና ንብል ዘለና። ሃፀይ ዮሃንስ ንውሰድ ንኣብነት። ዘሕዝን ክፋል ናቶም ኣብ ጠቕላላ ኣብ ክውንነት ይዛረቡ ዘይምህላዎም እዩ። ኣይ ቲንክ እቲ ከምዚ ዓይነት ፕላትፎርም ዝቕርበሎም ዘሎ ቤላ ገይሩ ይፃወተሎም ዘሎ። ኣቢ ከዓ ዝኸፍሎ ዝኸውን ነዚ ቬኒዩስ እዚ ኣብ ከምዚ ዓይነት ዲቤት ኖም መፂኦም ፈፂምካ ፈፂምካ ሕጂ ዘለዋ ክውንነት ከመይ ጌርና ንድሕን ክንዲ ዝዛረቡ ቅድሚ ኣማኢት ዓመታት ዝነበረ ታሪክ እናደገምካ ኣብ ዘየለ ባይታ እታ ዝርካባ ትግራይ እታ ባዓልኩም ዝሃነፅኩማ እዛ ሎሚ ዘላ ክልል ትግራይ እኮ ባዓልኩም ኢኹም ጌርኩማ። ዝገደደኩም እኮ የለን። ክልል ትግራይ ትብል እዚ ክልላት ናይ ኢትዮጵያ እኮ ባዓልኩም ኢኹም ኣቑምኩሞ። ስለዚ እታ ንስኹም ዘቆምኩማ ኣያታትኩም ዘቆምዋ ካብኡ ተማሂርኩም ንዓ በስመ ኣብ ኢልኩም ከመይ ጌርና ንዓ ነማልስ እዛ ዘላትና ትግራይ ከመይ ጌርና ንእክባ ክንዲ ዝኸውን ኣጀንዳ ናቶም ዘየለ ታሪክ፣ ዘየለ ካርታ፣ ዘየለ ሕልሚ ንሓድሕዶም ቢዚ ገይርዎም ኣሎ። የሕዝኑኻ፣ የሕዝኑኻ ማለት ኣብ 2025 ቅድሚ 34 ዓመት ብናቶም ምርጫ ብናቶም መርሕነት ንሳቶም ኣብ ኣራት ኪሎ ከለዉ ንሶም ብዘቆምዎ ሕገ መንግስቲ እዛ ክልል ትግራይ ሕጂ ዘላቶም ተዋሂበ ንዓብ ንነብሶም ሂቦማ። የስ ብድሕሪ መጋረጃ ሕልሚ ዓባይ ትግራይ ዝበሃል ናብ ኤርትራ ኩሉ ግዜ ዝፅሕትር ዝነበረ ሕልሚ ንሱ እዩ ነይሩ። ንሱ እዩ ድማ ኣብ ክወፁላ ዘይክእሉ ታኼላ እትይዎም። Now accept the reality፣ እቲ ክውንነት ተቐቢልካ እዚኣ ዘላትካ ትግራይ፣ እዛ ትፈልጣ ትግራይ ከመይ ጌርካ ትመልሳ ክኸውን ኣለዎ እቲ ኣጀንዳ ናትካ። ሪያሊዝም ዝበሃል ድማ ክውንነት ማለት እዩ። እንተኾነ ንሱ ናይ ሃፀይ ዮሃንስ ዶ ናይ ካልእ ዘይነበረ ፅንፅዋይ ናይ ቅድሚ ክንደይ ዓመት ዝነበረ ዛንታ እዩ ዝዛረብ ዘሎ። The problem with that is ዓለም ተንቀሳቒሳ እያ። The world has moved on። ዓለም ለኻዊ ሕጊ ኣሎ። ስለዚ ወላ ሓንቲ ክትገብር ኣይትኽእልን ኢኻ። ኣብቲ ኢትዮጵያ እውን ዘለካ ቦታ ከተውሕስ ኣይትኽእልን ኢኻ። ኣብ ውሽጥኻ ዘሎ ፀገም ድማ መመሊሱ ኣብ ድራማ ይእትዎም ኣሎ። ይሕዝኑ፣ ናይ ብሓቂ ይሕዝኑ። I mean, this is a problem። ዝራብ መምህር ገራ ትግራይ ምቅላስ መስዋእቲ ምኽፋል እዩ። ስለዚ ውሽጣውን ደጋውን ኩነታት ክትቃለስ እንተኾይንካ ንህዝቢ ትግራይ እንተኾይኑ መትከልካ ኣብ ውሽጢ ህዝቢ ትግራይ ኣርባዕተ ነጥቢ። ዓለም ዝፈልጣ ገለ ዝፈልጣ። ነዛ ዘረባ እዚኣ ሲ ሓደ ሰብሲ ብእዝኖም ብፍንጮም ፀቒጡ ክእምኖም እንተዝኽእል ንፖለቲካ ናቶም ምሓገዞም። ንዓና ክጠቕሙና የብለኩም ኣለኹም። ነቲ ኩነታት ኣብ ትግራይ ዘሎ ንክቕበልዎ ኣመና ምሓገዞም ነይሩ። ስምዑ ኣብዚ። ኤርትራ ሃገር እያ፣ ኣርባዕተ ነጥቢ። ዓለም ዝፈልጣ ገለ ዝፈልጣ። ምስ ኢትዮጵያ ምስ ትግራይ ናይ መሬት ክርክር ኣለዋ፣ ኣብ ከይዲ ሕጊ ይወዳእ እዩ። ምስ ህዝቢ ኤርትራ ግን ርክብ የድልየን። ምስ ኣምሓራ እውን ርክብ የለን። ኣብ ልዕሊና ዝፈፀሙ ዋር ክራይም ተሃልዩ፣ ጆኖሳይድ ተሃልዩ እውን ንሕና ክንሓትት ኢና፣ ዓለም ክሓቶ እዩ። TPLF ኢህኣደግ ዝመርሖ ዝነበረ መንግስትን ወታደራዊ ሓይልን ፖለቲካዊ ሓይልን ኣብ ልዕሊ ኢትዮጵያ፣ ኣብ ልዕሊ ኤርትራ ዝፈፀሞ ስሕተት ኣሎ። ስርዓትን ህዝብን ከይፈለየ ዘስዮም ትሳት ህዝባዊ ግንባር ዝመርሖ መንግስትን ህዝብን እውን ኣብ ልዕሊ ትግራይ ዝፈፀሞ ፀገም ኣሎ። ከምቲ ሓወይ ዝብሎ ዝነበሩ ሕድገት የድሊ፣ ኣይንፀባፀብ ዝብል ተሃልዩ ዘይትፀባፀብ ትኽእል ኢኻ። ትፀባፀበሉ መንገዲ ትኽእል ኢኻ፣ ኣብ ስርዓት ኢኻ ትፀባፀብ ማለት እዩ። ሕዚ ግን ንሕና በይንና ደው ንብሎ ኣይኮነን። በቲ ዝብኢ ይመፀካ፣ በቲ ኣንበሳ ይመፀካ፣ በቲ ነብሪ ይመፀካ። እንታይ ትገብር ሕዚ? በይንና ጠጠው ኢልና ሕዚ እውን ቁፅሪ ሓደ ውዕሊ ፕሪቶርያ ዘይፍፅም ዘሎ መንግስቲ ኢትዮጵያ እዩ። እዚ ዘይፍፅም እንተኾይኑ ከም ውልቀይ ምስ ዝኾነ ይኹን ሓይሊ ብውልቀይ ናይ ምሕባር መሰል ኣለኒ። ምስ ዘዋፀን ዓንቶ ይግለፅ ነይሩ። ኤርትራ ናይ ኤርትራ ሃገርነት ዘይቕበል ኣብ ኤርትራ ትሽዓተ ብሄራት ኣለዋ። መንግስቲ ኤርትራ ዝበለን ማለት እዩ። ኣብ ትግራይ ሰለስተ ብሄራት ኣለዋ። ትግርኛ ጥራሕ ኣይኮነን ዘሎ። ትግርኛ እዩ ዘሎ ኢሉ ሒዙ ዝንቀሳቐስ ሓይሊ ክመፅእ ይኽእል እዩ ኣብ ትግራይ። ሶ እዚ እዩ። ኣብ ኤርትራ እውን ኖ ትግራይ እዩ ትግርኛ ዝበሃል ብሄረሰብ እዩ ዘሎ ኢሉ ዝመፅእ ሓይሊ ክህሉ ይኽእል እዩ። መሰሉ እዩ እሱ፣ ግን ህዝቢ ኤርትራ ይቕበሎ ዶ ይቕበሎን ኣይደሎ። ክውንነት ግን ንቀበል ሕዚ። ኦሮሞ ብልፅግና ዝመርሖ ዘሎ ካርቱስ ክስካዕ ኣብ ዓላን ክስካዕ ዳሉልን ክስካዕ ዓሰብን ዝገበረ ሓይሊ ሲ ናይ ትግራይ፣ ናይ ህዝቢ ትግራይን ናይ ህዝቢ ኤርትራን ሰላማዊ ኩነታት ኣይደልን። ኣሜን። እዚ መንእሰይ እዚ ናይ ብሓቂ ክሊር ዝኾነ ንጹር ዝኾነ ዘረባ ወረጋቴ ገለገሊኦም ኣነ ሓቂ ንምዝራብ ንኽፈርድ ኢለ ኣይኮንኩን። መጠን ትግርኛ ናቶም ዝጸረየ መጠኑ ድማ ተሓሳስቦም ዝጸረየ ኮይኑ ይስምዓኒ። ናተይ ጥራይ ርእይቶ ድዩ ዋላ ናትኩም ፐርሰናል ኦፒኒየን እየ ዝብለኩም ዘለኹ። The more ትግርኛ ናቶም ጽሩይ ዝኾኑ ሰባት ኣብ ትግራይ ማለት እዩ፣ ጽሩይ ክብል ከለኹ ንናትና ዝመስል ማለት እዩ። ንሕና ብቐሊሉ ክንሰምዖ ንኽእል። ኣነ ብሌናይ ስለ ዝኾንኩ ትግርኛ ናይ ኩሉ ከባቢታት ይፈልጦ ክብለኩም ኣይክእልን እየ። ትፈልጥዎ ትህልዉ ትኽእሉ ኢኹም። እቲ ዝነጸረ ትግርኛ ኣነ ዝፈልጦ፣ ምስቲ ኣነ ዝፈልጦን ዝዛረቦን ዝቐርብ ትግርኛ ዝዛረቡ ድማ ዝበለጸ ሓሳብ ዘለዎም ኮይኑ ይስምዓኒ። ንዓ ኣትሊስት ኣብርሃ ተኽሉ ዋላ ነዚ እንተሰሚዕካዮም፣ they have ስታሊን እውን እንተኾነ ዝሓሸ ትግርኛ ናቶም እዩ። ናትናኤል ኣስመላሽ ርኢኻ። So I think the more እቲ ትግርኛ ናቶም መጠን ናብ ናይ ኤርትራ ዝቐረበ መጠኑ ድማ ኣተሓሳስባ ናቶም ዝነጸረ ኣብ ጉዳይ ናይ ትግራይ፣ ንኤርትራ ኣይኮነን ዝሓሊ ዘሎ እዚ፣ ኣብ ጉዳይ ናይ ትግራይ ንጹር ዝኾነ ስእሊ ክህልወና ኣሎ። ኣብ ክውንነት ንዛረብ ይብል ኣሎ። ከምኡ ስለዚ ካብዚ ሓደጋ እዚ ከመይ ጌርና ንወፅእ ዝብል ከም መማረፂ ዝተጠቐምሉ፣ ግን ድማ ከምቲ ዝበልካዮ መሬት ዝሓዘ ጉዳይ ኣይኮነን። ብፕሮግራም ተመርሐ ኣጀንዳ ስለ ዘይኮነ፣ ከምዚ ኩሉ በብናይ ባዕሉ ተርጒሙ ፈራዕራዕ ክብል ከሎ እንዕዘቦ ዘለና ነገር እዩ። ብቐፃሊ ከ ናበይ የብል ዝብል ድማ ምስቲ ካብ ኢትዮጵያ ዝምዕብል ጉዳይ እውን ዝተሓሓዝ ነገር ክህልዎ ይኽእል እዩ። እስኪ ናብቲ ናይ ቀፃሊ ዛዕባ ከእትወካ እሞ፣ ሕዚ ኣብ ኢትዮጵያ ዘሎ ህልው ኩነታት ከምቲ ትዕዘቦ ዘለኻ እዩ። ኢትዮጵያ ብውሽጣዊ ጉዳያት እያ ትሕመስ ዘላ። ኣምሓራ ክልል ከምኡ ኦሮምያ ዘሎ ኲናት እውን ምዕባለታት እንዳርአየ እዩ ዘሎ። ብፍላይ ከዓ ኣምሓራ ክልል ዝነበረ ናይ ለንቅነ ወፍሪ ብኢትዮጵያ ተወሰደ ወፍሪ ማለት እዩ። ናይ ኣምሓራ ሓይልታት ወይ ከዓ እቶም ፋኖ ናይ ሓይሊ ልዕልና ከም ዝወሰዱ እውን እንዳተገለፀ ዝመፀሉ ክያዶታት ነይሩ። ምስዚ ኣተሓሕዛ ኢትዮጵያ ወይ ከዓ ኣብ ኣራት ኪሎ ዘሎ ስርዓት ናይ ህልውና ሓደጋ የጋጥሞ ከም ዘሎ፣ ብፍላይ ንኣምሓራ ክልል በይኑ ፋኖ ይዋግአኒ ኣሎ ዝብል እምነት የብሉን። ብትግራይን ብኤርትራን ይድገፉ እዮም ዝብል እምነት ከም ዘለዎ እውን ይግለጽ እዩ። እሞ ሕዚ ኢትዮጵያ ናይ ህልውና ሓደጋ ስለ ዝመጻ ብደመ ነብስ ኣብ ልዕሊ ኤርትራን ኣብ ልዕሊ ትግራይን ድማ ተወሳኺ ኲናት ክትከፍት ትኽእል እያ ዝብል ገምጋማት ወይ ከዓ ርእይቶታት እውን ንዕዘብ ቀኒና ኣለና። ኣብዚ ጉዳይ እዚ ዘለካ ርእይቶ እንታይ እዩ? ሕዚ ኣብ ኢትዮጵያ ኣንጸላልዩ ዘሎ ሓደጋ ብኸመይ ትርድኦ? ኣብ ኣምሓራ ክልል ዘሎ ኲናት ከ ከመይ እዩ ምዕባለኡ? ወል፣ እቲ ጽቡቕ፣ በቲ ውሽጣዊ ምዕባለታት ዘቐመጥክዮ ሪያሊቲ ሓቂ እዩ። ኣብይ ኣሕመድ ነቲ ናይ ኣምሓራ ኩነታት ክስዕሮ ከም ዘይክእልን ክስዕሮ ኣይክእልን እየ፣ ኣብዚ ዝኸይድ ዘሎ ነገር ከዓ ምትእትታው ኣሎ ዝበሃል፣ ነቲ ጽምዶ ኣካላቱ ካበይ ስጋዕ ኣበይ ስጋዕ ኦላ ከይተረፈ ኣብኡ ከም ዘሎ ገይሮም ዝገልጽዎ ነገር ኣሎ። ኣብ ኩሉ ዝሓለፈ እዋናት ክዛረቦ ዝቐነየ ዘረባታት መን እዮም ዝልእክዎም፣ ነቶም ዝልእክዎም ከማን ሓድሕዶም ዘይሰማምዑ ኣካላት እዮም። ስለዚ ኢዶም ክእክቡ ኣለዎም። እንተዘየለ ግን፣ እንታይ ማለት እዩ? ሕጂ ነቲ ምንጪ ናይቲ ኩሉ ዝኾነ ነገር ንዕኡ ገጢምና ኣብ ሓደ ነገር ንምብጻሕ ተባሂሉ ንነዊሕ ግዜ ሰራዊት ከዕጥቑን እሞ ኸዓ ብፍላይ መስታ ንኹሉ ትምውሎም ዘላን ትሕግዞም ዘላ ኢማራት ምስኣቶም ቅርብ ዝበለ ነገራት ድሕሪ እታ ብፍላይ ኣብ ዝሓለፈ መደባተይ ዘቕርቦ ዝነበርኩ እንታይ እዩ? ኢሳያስ በቲ ዘይልዙብ መልሓሱ ንኢማራትን ንእስራኤልን ንኻልእን ኣብቲ ቃለ መሕትቱ ክዝልፍ ከሎ እዞም ናይ ሚድል ኢስት መራሕቲ ብፍላይ ከምዚ ናይ ምዕራብ ዓለም እንዳተጸርፉ እንዳተባህሉ ገለ ስቕ ኢሎም ዝሓልፉ ይኮኑ። ፐርሰናል እዮም ዝወስድዎ። ብቐጥታ እዮም ከዓ ግብረ መልሲ ዝህብሉ። ኣብ ከምዚ ከዓኒ ሓደጋታት ክስዕብ እዩ። ስለዚ ኣብይ ኣሕመድ እዚ ኩሉ ንሕግዘካ ዘለና፣ ንምውለካ ዘለና፣ እዚ ንገብር ዘለና እንድሕር ዳ ንኤርትራ ክስዕረሉ ዘይትኽእል ኩነታት ኮይኑ እዚ ልክዕ ኣይኮነን። ስለዚ እወ ንኤርትራ ክስዕር ኣይክእልን እዩ። ካልኦት ክንዲ ምንታይ ነቲ ናይ ኤርትራ መንፈስ ወይ እውን ነቲ ናይ ኤርትራ ከሰናብት ዝኽእል ኩነታት ክፈጥር እዩ ዝደሊ። But the reality is there is nothing ኢማራት ዋላ ጅን ዕፍሪት ክገብርዎ ዝኽእሉ። ምክንያቱ ኤርትራ ኣብ ሱዳን ስዒራቶም፣ ኣብ ሱዳን ኣልያቶም። ሕጂ ናይ ፕሬዚደንት ኢሳያስ ምስ ሓደ ናይ high level delegation from Eastern Sudan to engage in comprehensive discussions amid finding solutions to the ongoing conflict in Sudan. ስለዚ ምስ ሱዳን፣ ምብራቕ ሱዳን ጥራይ ዘይኮነሲ ዳርጋ ምሉእ ሱዳን፣ ዝዓበየ ክፋል ናይ ሱዳን ክቆፃፀር ምስ ዝኽእል ሓይሊ ፀሚዱ ንኢማራት ዝሕግዞ ዝነበረ RSF ድማ ኣይኮነን ካብ ካርቱም ምውፃእ ጥራይ ዘይኮነሲ ኣብ ኣልፋሸር ዝበሃል ከተማ ብርቱዕ ዝኾነ ወታደራዊ መጥቃዕቲ ወሲዶምሉ፣ ኤርቤዝ ናቱን ዓበይቲ መኮንናት ተቐቲሎም ከም ዘለውን ዝገልፅ ሓበሬታ ኣሎ። ስለዚ ንሪኦ ዘለና ኩነታት ክንዲ ምንታይ ንኢማራት ከተመፃድቕን ከተተዓባብን ይፍተን፣ ኤርትራ ፀብለልትነት ናታ ኣብ ባይታ እውን ከምዘላ እያ። ብብዝሒ ሱዳናውያን እውን ሼር ዝገብርዎ ዘለዉ እየ ዝርኢ ዘለኹ። ኤርትራውያን እውን ኣብ በቲ ኮይኑ በቲ ኤርትራ የስ ንኢማራት ኣብ ዘይተደልየ ኩናት ክንዕድማ ይደልና፣ ግን ኢማራት ኣትያ ተሳዒራትሉ ዘላ ግዜ ይዛረብ ዘሎ ፕሬዚደንት ኢሳያስ ትኣትወሉ ዘላ ኣይኮነን። ኣትያ ተሳዒራ ኣብ ኢትዮጵያ እውን እንተኾነ እንታይ ይብሉ ፀኒሖም? ብኩሉ መንገዲ ንሪኦ ዘለና ፋኖ ፀብለልትነት ሒዙ ኣሎ፣ ሸኔ ሓይሉ ኣሎ፣ ህወሓት ድማ ኣብ ዝበለፀ ኮንዲሽን ኣሎ። ስለዚ ኣብ ኢትዮጵያ እውን ተሳዒሩ እዩ ኢማራት፣ ኣብ ሱዳን ተሳዒሩ፣ ኣብ ኢትዮጵያ ድማ ስዕረቱ ንክጉልበብ ቀሪቡ ኣሎ። That's all። ስለዚ ኢማራት ዝበሃል ሓንቲ ኩሉ ነገር ክገብር ከም ዝኽእል ጌርካ ምዝራብ ምልክት ናይቲ ውድቀት ናይ ስነ ኣእምሮ ጥራይ ዘርኢ። እዚ ብጣዕሚ ክድገፍ ዘለዎ እዩ። እዚ ጥራሕ ኣይኮነን፣ ኣብ ዝተፈላለዩ ከባብታት እውን መንጎ ህዝቢ ዘሎ እቲ ውጥርጥር ዝበለ ቴንሽን ወይ ውጥረት ዝኾነ ነገር ርግእ ስለ ዝበለ እቲ ተመዛቢሉ ዝነበረ ህዝቢ እውን ዝሓርሰሉ ዓይነት፣ ሓሪሱ ዝኸርመሉ ዓይነት ኩነታት ኣሎ። ስለዚ ህዝቢ ንህዝቢ ስለዚ ግዜያዊ ምምሕዳር ናይ ትግራይ፣ ኣብ ፕሬዚደንት ናይቲ ግዜያዊ ምምሕዳር ታደሰ ወረደ ንፁር ዝኾነ ሓበሬታ ሂቡ ኣሎ። ፅምዶ ቁፅሪ 13 ድማ ከም ትሪእዎ ዘለኹም ብወገን ባድመ ከምዚ ኢሉ ሰብ ተሰሪዑ ክራኸብ ይኽየድ ከም ዘሎ፣ ብርግፅ ናይ ኣወል ስዒድ ምስ መፀትና ዝያዳ ሓበሬታ ክንወስድ ንኽእል። ግን እዚ እውን ሕብረት ናይ ፅምዶ መበል 13 ክፋል እዩ ኢሉ ብብዝሒ ሼር ክግበር ንሪኦ ኣለና። ንኢትዮጵያ ንኣብይ ኣሕመድን ኣዳኸርቱን ድማ ከም ሓውሲ መርድእ እዩ ተወሲዱ ዘሎ እዚ ኩነታት እዚ። ስለዚ ደረጃ ናይ ፅምዶ ብዝለዓለ መንፈስ ይቕፅል ከም ዘሎን እዚ ህዝቢ ዝራኸበሉ ዘሎ ድማ እቲ ኣብ ትግራይ ዘሎ ፖለቲካዊ መርሕነት ሓደ ንፁር ዝኾነ መረዳእታ እዩ ወሲዱ ዘሎ። እቲ መረዳእታ ድማ ፅምዶ ኣካል ናይቲ ውሕስና ንሕና ንፅበዮ ዘለና ወይ እውን ነዚ ሕጂ ዘለናዮ ብድሆ ንክንሰግሮ እንተኮይንና ብፅምዶ ጌርና ኢና ክንሰግሮ ንኽእል ዝብል መንፈስ ኢና ንርኢ ዘለና። እቶም ኣልመፅቲ ብያቲ ናይ ኣቢ ዝነበሩ ድማ ሓውሲ መርድእ ኮይንዎም ኣሎ ክንብል ንኽእል። በቕሲ ጓሰት ከለና ቀደም ካብ ንቐትሎ እታ ገዝኡ ኢና ንዓፅወሉ ነርና። ተነቓ ሽዑ ናብ ዝኸዶ ዕግርግር ዝብል ይጠፍኦ እዩ እቲ መንገዲ። ኮምፓስ እዩ ዘጥፍኦ፣ እታ ገዝኡ ተዓፅያ። ከምዚ ጠበቕ እዚ ተቐጢሮምሉ ዝነበሩ ሃጓፍ ዝተዓፀዎም ኣካላት እንድሕር የዕገርግሩ ኣለዉ፣ የዕገርግሩ። ካልእ ነቓዕ ከመይ ጌርና ንሰርሓሎም? ኣይንሰርሓሎምን ኢና። ምኽንያቱ ኣይግብኦምን። ንጠበቕ ሲ ይፈልጡ እዮም ዘሕንኽ ነገር ገብሩ ከም ዘለዉ። ሕጂ ኣብዚ ኣነ ንእሽተይ እየ ዝዛረብ ዘለኹ፣ ካብቲ ዝሪኦ ዝሰምዖ ዝገብርዎ ማለት እዩ። ምክንያቱ መዳርግትና እውን ኣይኮኑን። ብዛዕባ እቶም ኣብዚ መፂና ሓደ ብሓደ ከምዚ ዶ ከምዚ ኢልና እናማሳኸርና ክንዛረብ። ዋላ ሓቅታት እንታይ ኣሎ መስለካ ኣብቲ ምዝራብ ዝበልካዮ እንድዩ ኩሉ። ስለዚ ቴንክ ዩ። ባይታ ናይ ኢትዮጵያ እንዳተባሃለ ነዚኣ እቲ ስራሕ ክስራሕ እዩ። ወይ ባይታ ውረዱ ኣፍኩም ሓዙ ዝበሃል፣ ኣነ ከዓ ኣይፋልን። ኣብዚ ሰዓት እዚ ዝጥዕም ባይታ ስለ ዘየለ ስራሕኩም፣ ጉዳይኩም፣ ቤተሰብኩም፣ ኩሉ ገዲፍኩም ኣብዚ ባይታ ኢልኩም ኣይትምፁ እየ። ከለና ቀደም ከምዚ ንሪኦ ዘለና ኣብ ዲቕ ዝበለ ኩናት ሓድሕድ እዮም ኣትዮም ዘለዉ። ምክንያቱ ክልተ ሰረቕቲ ኣብ መኣስ እዮም ዝበኣሱ? ኣብ ምምቕቓል ምስ በፅሐ እዮም ዝበኣሱ ከም ዝበሃል፣ ኩላ ሰብ ነናታ ኣጀንዳ ስለ ዘለዋ፣ እዚኣ ሕጂ ትርእይዋ ዘለኹም ሕንፍሽፍሽ ንእሽተይ ክፋል ናይቲ ደንበ ተቃውሞ ዝበሃል መርኣያ ናቱ ናዚ እዩ። ዝሓለፈ 30 ዓመት ደንበ ተቃውሞ እንታይ ኣፍርዩ እንድሕር ኢሎምኩም፣ ውፅኢት ናቱ እዚ ሕጂ ንሪኦ ዘለና ኢና። And this happens again and again and again and again, many, many times. ኩሉ ግዜ እዚኣ እያ እታ ድራማ። ምክንያቱ ንፁር ዝኾነ ዕላማ ስለ ዘየለ ኩሉ ግዜ ኣብ ሓድሕድካ ምብላዕ ኢኻ ትወድቕ። And I think it's ብዙሕ ዘረባ ዘድልዮ ኣይኮነን። ሓንቲ ቪድዮ ክበኩም እየ። I'm trying to find it. Where is this video? ኣገዳሲት እያ፣ ንዓይ እውን ዘገረመትኒ እያ። ናብ ሊቨርፑል ተኸደ ዝያዳ ኣድቫንቴጅ ኣሎ። So Alexander, please stay. ዋላ ኣብ ጫምኡ እውን ሓንቲ ናይ ሽወደን ሓንቲ ናይ ኤርትራ። Give me, give me, give me a strike from Eritrea. Lifts in a good ball. Botman back across. Alexander Isak restores Newcastle United's advantage. ኣብ ሰንት ጄምስ ፓርክ ዝበሃል ቦታ እዩ ዝርከብ። ስለ ኣኽኢልዋ ብምምጻእ ንደገፍቲ ናይታ ጋንታን ደገፍቲ ኣለክሳንደር ኢሳቅን ኣብ ዝተፈላለያ ላዕለዎት ጋንታታት ኤርትራ ዝተጻወተን ዘሰልጠነን ነዊሕ ተመክሮ ኩዕሶ እግሪ ዘለዎ ኤርትራዊ እዩ። ኣሌክሳንደር ከም ኣሰልጣኒ ደረጃ ክሪኦ ከለኹ፣ ሓደ እቲ ፊዚካል ናቱ፣ ካልኣይ ከኣ ሜንታል፣ ክልቲኡ ኣትሪቢዩትስ ኣሎ፣ ክልቲኡ ማለት እዩ። ስለዚ ሳይኮሎጂካሊ ኣሌክሳንደር ፓወርፉል ፐርሰን እዩ። መዓት ዓቕምታት ኣለዎ ኣእምርኡ። ካልኣይ እውን ፊዚካሊ እውን ብቑዕ ተጻዋታይ እዩ። ከመያ ብጸሎት ትሕግዞ፣ ምስ ሕብረተሰብ ምቅርራቡን ምትሕቋፉን፣ ልክዕ እቲ ባህልን ባህሊ ኤርትራ እውን ሓቒፍዎ እኸይድ ከም ዘሎ እዩ ዝረኣየኒ። I've been supporting Newcastle United since I was born. 42 years now. Had that good spell under Keegan, which was fantastic. Darker days after that with your Pardews and then your Steve Bruces. And now we're back up to speed with Eddie Howe, Alexander Isak, Bruno Guimaraes, Sandro Tonali. Yeah, it's going really well. It's happy to be a Newcastle supporter again these days. And Isak's been fundamental. Newcastle fan. 2022 ናብ ክለብ ኒውካስል ካብ ዝሰጋገር ቦርድ ብጠቕላላ ብዛዕባ ኣብ ኤርትራ ዘለዎም ኣፍልጦ ድሩት እዩ ነይሩ። ድሕሪ ምምፃእ ኣሌክሳንደር ግን ኤርትራ ኣበይ ከም ትርከብን ናይ ኤርትራ ካልቸርን ኤርትራውያን እንታይ ከም ዝመስሉን ብዙሕ ነገራት ክመሃሩ ክኢሎም እዮም። So yeah, I know Alex is from Eritrean. That's his heritage. We've got the restaurant in town where he eats quite a bit. And I've never had Eritrean food before, but I would happily go there. It looks amazing. I've seen the Instagram. And he just scores amazing. ከም ዝበልናኩም ኣሌክሳንደር ኣምባሳደር ናይ ኤርትራ እዩ። ካልኦት ቴፈነ ሓድሽ ብዛዕባ ነዊሕ ተዛሪበ ነይረ። ከም ትሪእዎ ዘለኹም ኣሌክሳንደር ድማ ንኤርትራ እቲ ዝዓበየ ረፕረዘንቴሽን ከም ዝኾነን ብዛዕባ ኤርትራ ንክዛረቡን ንክግደሱን ዝበለፀ ኣብ ኒውካስል ድሮ ኤርትራ መን ምዃና ፅቡቅ ገይሩ ኣስሚሩላ ዘሎ። ኣነ ከም ናተይ ድሌት ኣሌክሳንደር ካብ እንተ ዝሰልጦ ነይሩ ናብ ሊቨርፑል ድዩ ናብ ካልእ እንተዝኸይድ ደስ ምበለኒ። ምክንያቱ ኣብ ኒውካስል ዝኣኽሎ ዓወታት ተጎናፂፉ እዩ፣ ነታ ክለብ እውን ዝኣክል ሂብዋ እዩ ክንብል ንኽእል ኢና። ኣብዚ ሕጂ ዘለዎ ደረጃ ናብ ካልእ ሃገር፣ ናብ ካልእ ክለብ፣ ብፍላይ ናብ ሊቨርፑል፣ ዋላ እኳ እቲ ቀዳማይ ሕቶ ናይ ሊቨርፑል ተነፂጉ ኣሎ እንተተባህለ ተስፋ ንገብር ክሰልጥ። ምክንያቱ ኣሌክሳንደር ኔክስት ሌቨል ናይ ካሪየር ናቱ ብቁጠባ ዝበለፀ ቁጠባዊ ረብሓ ንክህልዎ፣ ከምኡ ድማ ክልተ ነገር ኣብ ህይወት ኣብ ኩዕሶ እግሪ ኣትሊስት ወይ ኣብቲ ኩዕሶ ካሪየር ናቱ ዝበለፀ ቦታታት ንክረኽበሉ፣ ዋንጫታት ክዓትረሉ ኣብ ዝኽእል ክለብ ንክፃወት፣ ወይ ድማ ኢንካም እንተኮይኑ ድማ ስዑድያ ከይድካ ከም ክርስቲያኖ ሮናልዶ ዝተዓፃፀፈ ገንዘብ ሒዝካ ድማ ሃብታም ኮይንካ ከዓ ኣብ ኩዕሶ እግሪ ከም ድሌትካ ማናጀር ኮንካ ዲኻ፣ ወናኒ ናይ ክለባት ኮንካ ዲኻ፣ ዝናኻ ከተስፋሕፍሕ ትኽእል ናትካ ኣካዳሚ ጌርካ። ብዓይኒ ቁጠባ ክሪኦ ከለኹ ኣነ ሓቂ ሓይሽ ናብ ስዑድያ እንተ ዝኸይድ እውን ኣይምጸላእኩን። ግን ንስዑድያ ድሕሪ 2 ዓመት እውን ክኸይድ ስለ ዝኽእል፣ ብንእሽቱ ናብኡ ከይከይድካ ትብሉ ስለ ዘለኹም ይርድኣኒ። ንሱ እውን I get it። ብሓፈሻ we really hope ኣሌክሳንደር the best decision ክወስድ፣ ንዓና ንኤርትራ ግን ኩሉ ግዜ ኩርዓትናን ሓበንናን ስለ ዝኾነ ንሕጎሰሉ። ላይክ ግበሩ። ንቢንያም ከምኡ ኣኽቢርና፣ ኣሌክሳንደር ከምኡ፣ ቴፈናይ ሓድሽ ከምኡ፣ እቶም ናትና ውሩያት ኩሉ ግዜ ቁም ነገረኛታትን ተስፋ ዝህቡናን ስለ ዝኾኑ ናይ ብሓቂ ንሕጎስ። ናይ ሎሚ ኣርእስቲ ኣብዚ ክውድእ። ላይክ ምግባር፣ ሼር ምግባር፣ ርእይቶኹምን ሓሳባትኩም ብሃናጺ መንገዲ ምግዳፍ ድማ ናይ ወትሩ ሕቶና እዩ። ምስዚኣ ደርፊ ክገድፈኩም። Thank you very much። ብልኡላውነት የለን ዋዛ፣ የለን ዋዛ። ተዃርለው ዝተኸዱ ናይ በጊዕ ዓጎዛ። ተረኺቦም ጋሕ ዝበለ ገዛ፣ ክፉት ገዛ። ከይሰልኩና በዓል በዛ ቢዛ። ጉዳይ ሃገር ቀዳማይ ነገር፣ ቅድሚ ኩሉ ሃገር ትሃሉ፣ ቅድሚ ኩሉ ሃገር ትሃሉ።